ኦኬ፣ ስማዕ ጸኒሐ ደ ስኢለ እኮ ኣትየ። ከመይ ሓዲርኩም ገዛ ኣለኹም? ካብ ላዕሊ ስጋብ ታሕቲ ስማዕ ኣለኹ ደ። ኦኬ፣ ሕራይ ኣነል ሓደ ሓደ ይገበርኩም። ኦኬ፣ ስኒትና ኣለኻ ዶ? ስኒትና ኣለኻ ዶ ክቡር ሓው? ስኒትና ኣሎ ዶ? ጀሚሩ ድዩ ስኒትና? ኦኬ፣ ቴንክ ዩ። ከመይ ሓዲርካ? ከመይ ሓዲርኩም ኩልኩም ብሓባር ኣብ ፌስቡክን ኣብ ሩምን ትከታተሉና ዘለኹም? ከምቲ ልሙድ መዓልታዊ ንብለኩም ኣብ ሕድሪ ጀጋኑ ፌስቡክ ኦንላይን መሓላለፍ ስለ ዘሎ ኩልና ኣብ ሸር ኣይንሕመቕ። ከምኡ እውን ስኒትና.com ክጥቅዑ እዩ ኣብ ስኒትና ድሕሪ ቁሩብ። ናባኻ መድረኽ ሓይሊ መንእሰይ ክቡር ሓው። ታንክ ዩ፣ ታንክ ዩ ሓድነትና ሓፍተይ። ይስማዕ ኣለኹ ክቡራት ኣሕዋት፣ ይስማዕ ኣለኹ ክቡራት ኣሓትና ኣሕዋትን። ድምፂ ይበፅሓኩም ኣሎ ዶ? ኣብ መሳኹት ናይ ኢንተርነትን ኣብ መሳኹት ናይ እዝንኹም ንበፅሕ እንድሕር ኣሎ። ታንክ ዩ ክቡራት ኣሕዋት፣ ታንክ ዩ። ናይ ሎሚ ከም ልሙድ እውን ሎሚ እውን ለናን ኣመሓደርቲ ገዛና መንእሰይ እዮም ቀሪቦምልና ዘሎ ማለት። ናይ ሎሚ ሒዝናዮ ዘለና እውን መንእሰይ ናይ ዘመን እዩ። ዩኤል ሊኖ ትፈልጥዎ ተኾንኩም በቲ ኣብ ሜድያ ዝዋስኦ ዘሎ ብፋኑስ ዝፍለጥ ሓውና ተቓላሳይ ኣብ ሜድያ። ንሎሚ ሒዝናልኩም ቀሪብና ዘለና ጋሻና ዩኤል ሊኖ፣ ኢድካ ተልዒልካ ምሳና ተለኻ ብክብረት እውን ንዕድሜና ኣኽቢርካ መጺኻ በገባብ ክንቅበለካ ምሳና ተለኻ። ዩኤል ክቡር ሓውና፣ ኢድካ ሓፍ ሞብል፣ ሬድ እኳ ልዒልና ኣለና ተዘይተጋገ። ይስማዕ ተለኹ ንዩኤል። ናይ ሎም መዓንቲ ዩኤል ሓውና ሒዝዋ መጺኡ ዘሎ መደብ ወይ ኣርእስቲ እቲ ሜድያ ዝብል ተኣምር ብመሰረቱ እቲ ማሕበራዊ ሜድያ ፌስቡክ ይኹን ፓልቶክ ይኹን እቲ ዩቱብ ይኹን ካልእ እውን ከምኡ ዓይነት መሳሊ ናይ ሜድያ ዘመናዊ ዘምፅኦ ኣብ ኣጠቓቕምኡ ብኸመይ ነቲ ሃገራዊ ሓርነታዊ ቃልሲ ናይ ህዝቢ ንምንቕቓሕ ክንጥቀመሉ ወይ ክንገልግለሉ ንኽእል፣ ወይ እሱ ከመይ ገይሩ እዩ ከገልግለና ዝኽእል እዚ ዓይነት ጸጋታት ዘሎ ንጥቀመሉ ማለት እዩ። ንሕና ብኸመይ ንጥቀመሉ ወይ ንግልገለሉ፣ ንሱ እውን ብኸመይ ክጠቕመና ክእል፣ ነታዊ ቃልሲ ነካይዶ ንንቕሓት ናይ ሕብረተሰብና ዝብል ኣርእስቲ እዩ ሒዙ መፂኡ ዘሎ። ናይ ሎማዓንቲ ኣርእስቱ ክቡር ጋሻና ዩኤል ሊኖ። ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተሳተፍቲ ናይ ተኸታተልትና ኣኻ ክብለካ ኣፍቅደለይ ጋሻና ዩኤል ሊኖ። ካብኡ እቲ መደብ እታ ንእሽተይ ሌላ ድሕሪ ባይታኻን መን እዩ ዩኤል ተኢሎምና ዩኤል ንህለኩም ኢና ንብል መብዛሕትኡ ግዜ። ዩኤል ባዕልካ ሕፅር ብዝበለ ንዓኻ ብዝጥዕመካ ድሕሪ ባይታኻ ገሊፅካ ነቲ ንሎማዓንቲ ሒዝካዮ ዘለኻ መደብ እቲ ንማሕበራዊ ሜድያ ንጥቀመሉ ዘለና ኣብኡ ስፍሕ ዝበለ መግለፂ ክትበና እቲ መድረኽ ንዓኻ። ሕጂ እውን ደጊመ እንቋዕ ደሓን መጻኻ ክቡር ሓውና ዩኤል ሊኖ። ማይክ ንዓኻ። ኦኬ፣ ታንክ ዩ፣ ታንክ ዩ ሓድነትና፣ ታንክ ዩ። እሞ ናብ መደብና ክንኣቱ ጋሻና ተመሊሱ ኣሎ፣ ተመሊሱ ኣሎ። ሰምዓኒ ኩሉ ተስፋ ገብር። ጋሻና ዩኤል ሊኖ፣ ሰምዓኒ እንተለኻ፣ ሰምዓኒ እንተለኻ እንታይ ደኣ እየ ከይጀመርኩ ድምፀይ ዝሰምዕ ዘለኹ ኢልካ ሰንቢትካ ከይትኸውን። ዩኤል ትሰምዓና እንተለኻ፣ ትሰምዓኒ እንተለኻ ዩኤል ሓውና፣ ኣቲኻ ኣለኻ። ኣይ ቲንክ ቀያሕ ኣልዒልናልካ ኣለና። ደሓን እንድሕር ኮይና ኮምፒውተር ሕጂ ኣይ ቲንክ ንዓኻ መደብ ክንገድፈልካ። ዩኤል፣ ትሰምዓኒ እንተለኻ ናብቲኣ ሪጋ ኢድካ እሞ ሓፍ ኣብል ሶ ዳት ኣይ ኖው መጺኻ ኣለኻ፣ ትሰምዓኒ ኣለኻ እውን። ኣቲኻ ኣለኻ ፓል ግን ስቲል ትፍትን ከይትህሉ፣ ትፍትን ከይትህሉ ዩኤል። ኦኬ፣ እስከ ሰምዓኒ፣ ኣነ ሰማዕ ኣለኹ ደ ንበይነ ይዛረብ ከየለኹ ምዃን ኦኬ። መርሓባ። ኣለኹ ዶ ኣነ? ትስማዕ ኣለኻ፣ ጽቡቕ፣ ፐርፌክት ትስማዕ ኣለኻ። ዌልካም ባክ ኣጌን። ይስማዕ እህሉ ዶ ኸውን? እወ፣ ትስማዕ ኣለኻ። ንዓይ ትሰምዓኒ ኣለኻ ዶ? ትስማዕ ኣለኻ ዩኤል፣ ኣነ ምሳኻ ኣለኹ። ኦኬ፣ ጎ ኦን። ኦኬ፣ ሒዝካ ዩኤል ሒዝካያ ኣለኻ። ዋላ ሓድነትና ከማን ሒዝካያ ኣለኺ። ዩኤል ሒዝኩማ ኣለኹም፣ ግን ክልቴኹም ትዛረቡ የለኹምን። ሒዝኩማ ግን ኣለኹም። ዩኤል ሒዝካያ ጸኒሕካ እኮ። ዩኤል ሒዝካያ ጸኒሕካ፣ ሓድነትና እውን። ዩኤል ድምጽኻ እውን ንሰምዓካ ኔርና። ትስማዕ ኔርካ ኢኻ። ንዓና ትሰምዓና ኣይነበርካን ወይ እቲ ምልክት ተንብቦ ኣይነበርካን ከይትኸውን ንሰምዓካ ኣለና። ኦኬ፣ ንሰምዓካ ጸኒሕና ኢና ዩኤል፣ ዩኤል ሊኖ። ኦኬ፣ መጺኻ ኣለኻ። ኦኬ፣ እስከ፣ እወ፣ መጺኡ ኣሎ። ቀያሕ ከልዕሎ ደልየስ፣ እታ ኒክኔም ኣበይ ከይዳ ኣብ ላዕሊ? ሪኣ ኣለኹን። ኦኬ፣ እሞ ላዕሊ እሞ ምጻእ፣ ኣነ ሬድ ኦፍ ክገብራ እታ ኒክኔምካ ኣብ ታሕቲ፣ የላን ነይሩ እምበር፣ ወጺኡ ካልኣይ ግዜ። ኦኬ፣ ተመሊሱ ነይሩ። የለን። ኦኬ፣ ኣውጺኣቶ ኮይና እያ ማለት እዩ። ኣነ ንላዕሊ ናብ ገለ መስርዕ ዝኣተወ ይመስልኒ። ሓደ ሓደ ግዜ ከምኡ እያ ትገብር፣ ናይ ገሌና ላዕሊ እያ ትሰርዓና። ንገሌና ከዓ ኣብ ታሕቲ ተጽንሓና ማለት እዩ። ኦኬ። እስከ ገሌና ከዓ፣ እቲ ሓድሽ ፓል ወይ ብናይ ኤክስፕረስ ዝኣተና ከዓ ብኣልፋቤት እያ ትሰርዖ። ገሊኡ ብኣልፋቤት እያ ትሰርዖ። ኣብ ናይ ኤክስፕረስ ፓል ዝኣተኻ ገለ። ኦኬ። ዩኤል ሕጂ ተመሊሱ ኣሎ። ዩኤል ሊኖ ሕጂ ተመሊሱ ኣሎ። ኣይ ሆፕ ተስፋ ገብር ሰምዓኒ ከሉ። ኦፕ፣ ሶሪ። ክልተ ኣድሚን፣ ሰለስተ ኣድሚን እና ኩልና ጠያይትና ተኩሽና። ዋይ። በሉ ሕራይ። ታንክ ዩ፣ ምጭማት መዓት ኢና። ኦኬ፣ ሕጂ፣ ኦኬ። ሰምዓካ ኣለኹ። ሰምዓኒ ኣለኻ? ዓንተወይ ከትሰምዓኒ ነርካ፣ ጽቡቕ ትስማዕ ኣለኻ። ዓንተወይ እውን ትስማዕ ነርካ። ዓንተወይ ትሰምዓኒ ነርካ ዶ ክቕበለካ ከለኹ ከም ጋሻ ኣብ መደብና ክንኣቱ ከለና? መጀመርታ ዓንተወይ፣ መጀመርታ ሰሚዐ ነይረ፣ ዳሕራይ ኣብ መንጎ ኣቢኒ ነይሩ። እዋ። ግን እቲ መጀመርታ ሰሚዐካ ሕጂ ነይረ። ጽቡቕ ትስማዕ ኣለኻ። ካላስ ሕጂ ጽቡቕ ትስማዕ ኣለኻ። ዋላ ምሳይ ኩን እዛ ማይክ ሎሚ ደሓን እያ፣ ጥዕና ኣለዋ ናተይ መቓልሕ ኣይትገብርን እያ። ኣብኡ ከለኹ ሰላምታይ ክገብር ኣብ ሓዛ ጽቡቕ ትስማዕ ኣለኻ። ክንደግሞ እውን ጸገም የብልናን፣ ንሱ እዩ ስራሕና ኣብ ሚድያ እውን። ስለዚ ደጊመ እውን ክቡራት ሰማዕትናን ተኸታተልትናን፣ ኣብ ፌስቡክን ኣብ ኩሉ ናይ ሜድያ ፎሩም ትከታተሉና ዘለኹም፣ ኣብ ስኒትና፣ ኣብ ሕድሪ ጀጋኑና፣ ኣብ ኣን ሜድያ ኔትወርክ ትከታተሉና ዘለኹም፣ ናይ ሎሚ መደብና፣ ዩኤል ሊኖ ወይ ፋኑስ ኔትወርክ፣ ኣብ ናይ ሜድያ እውን ዝንቀሳቐስ ሒዝዎ መፂኡ ዘሎ ኣርእስቲ፣ እቲ ማሕበራዊ ሜድያ፣ ንኣብነታት ኣብ ፌስቡክ ይኹን ኣብ ፓልቶክ፣ ኣብ ዩቱብ ይኹን ኣብ ካልእ መራኸቢ ብዙሃን፣ ንሃገራውን ፍትሓውን ቃልሲ ንምንቕቓሕ ብኸመይ ክንጥቀመሉ ወይ ክንገብረሉ ንኽእል ዝብል ዩኤል ሓውና ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልቲ ገዛናን ደገፍቲ ገዛ ሩም ሕድሪ ጀጋኑናን እንቋዕ ደሓን መጻእካ ክብለካ ኣፍቅደለይ። ደጊመ እውን ከምቲ ኩሉ ሻዕ ትፈልጦ ኣብ ፓል ገለ ሰባት ይፈልጡና እዮም። ገለ ሰባት ከዓ ብሕፅር ዝበለ ብንዓና ዝጥዕመና ጌርና፣ ሽምና ድሕሪ ባይታና ብድሕሪኡ ነቲ ሒዝካዮ መፂኻ ዘለኻ ሰፊሕ ኣርእስቲ ክትኣቱ መደብ ንዓኻ ክገልካ። ሕጂ ደጊመ እንቋዕ ደሓን መጻኻ ክብል። ታንክ ዩ ዩኤል ሊኖ፣ መድረኽ ንዓኻ። ኦኬ፣ ታንክ ዩ ሓይሊ መንእሰይ፣ ብጣዕሚ የመስግነካ። ምስ ሓይሊ መንእሰይ ነዊሕ ኢና ንፋለጥ። ቀደም ኣብ ፓልቶክ ብሓንሳብ ሰሪሕና ብዙሕ። ስለዚ መሊሸ ኣብዚ ክረኽቦ እንከለኹ ናይ ብሓቂ ደስ ይብለኒ፣ ይሕጎስ። እዚ ናይ ፓልቶክ ነገር ሲ ዘገርም ነገር፣ ኣቢኒ ጸኒሑ ከም ገለ ምሻሎ። እዚ ፓልቶክ ሲ ገዛና እዩ ነይሩ ቀደም። ከምዚ ምሻሎ እንታይ ዝምስል ኣሎ፣ ወዲ ሰራሒ ማዕጾ ሲ ዝብኢ ይወስድ ከም ዝበሃል፣ ኣብ ፓልቶክ ቅድሚ ሕጂ ኣጋይሽ ክነምጽእ ከለና ንዕኦም ክነርእዮም፣ ከምዚ ጌርኩም እተው፣ ከምዚ ጌርኩም ማይክሮፎን ሓዝዋ፣ ከምዚ ባ ግበሩ ኢና ንብል ነርና ቀደም ማለት እዩ። ሕጂ ናይ ብሓቂ ፓልቶክ ተቐይርካኒ ኢለ ክደርፍ ከም ናይ የማነ ባርያ ቁሩብ ተሪፍኒ ማለት እዩ። ከምዞም ክስታይ ኮይነ ጸኒሐ ማለት እዩ። ናይ ብሓቂ ተሰሚዕኒ ጸኒሐ ማለት እዩ። ሻሎ እምባ፣ ክሳዕ ክንድዚ ድየ ፋራ ኮይነ ክብል ጸኒሐ ማለት እዩ። ኣተሓሕዛ ማይክ ክሳዕ ዝጠፍኣኒ ማለት እዩ። ተጋይሸ ናይ ብሓቂ። ስለዚ እንታይ ክብል ደሊ፣ መጀመርያ ጋሻ ኮይንካ ደሊናካ ኣለና ምስ በሉ ነዞም ኣሕዋት፣ እታ ጋሻ ትበሃል ኣይፈተኽዋን ነይረ። ምስ ኣነ ጋሻ ክኸውን ኣብ ፓልቶክ ንዓይ ገዛ እዩ። እቶም ኣብኡ ዘለዉ ኩሎም ስድራ እዮም። ስለዚ ኣነ ጋሻ ክኸውን ሲ ምሻሎ ከምዚ ኣይክእልን እየ በቃ ኢለ ኣብየ ነይረ ማለት እዩ። ደሓር ኖ ከምኡ ማለት ኣይኮነን እኮ ዝኾነ መፂኻ ተመክሮኻ ምልውዋጥ እዩ ኢሎም ድማ ነጊሮምኒ ማለት እዩ። እንተኮይኑስ ምስቲ ሰብ ኣብኡ ዘሎ ክዕልል ክዘራረብ ኢለ ከዓ ወሲነ ማለት እዩ። ሓደ ካብቲ ዝኣምነሉ ነገር ተልዩ ኮይኑ እንታይ እዩ፣ ኣብ ናይ ኤርትራ ፓልቶክ እቲ ቀንዲ ስራሕ ኣብ ፓልቶክ እዩ ዘሎ። ኣብ ናይ ኤርትራ ፖለቲካ ሓደ ሰብ በሊሕ ክኸውን፣ ንህግደፍ ፅቡቅ ገይሩ ክፈልጦም፣ ንቃልሲ ፅቡቅ ገይሩ ክርድኦ እንተ ደኣ ኮይኑ ብፓልቶክ ዝሓለፈ ጥራሕ እዩ፣ ወይ ከዓ ኣብ ፓልቶክ ዝለሎ ሰብ እዩ። ኩሉ ነገር ብፓልቶክ እዩ ዝኸይድ። ፓልቶክ ሰንተር ናይ ኩሉ፣ ማእከል ናይ ምን ኣነ ማለት እዩ። ኩሉ ግዜ ቀደም ንሕና ፓልቶክ እዚ ኣድሚን ኮይና ክንሰርሕ ከለና ሓደ ሓደ ግዜ ኣጋይሽ ክመፁ እንከለዉ ዝተፈላለዩ ሰባት እቲ ናትና ስራሕ ወይ ከዓ እቲ ፓልቶክ ክርእይዎ ከለዉ ብጣዕሚ እዩ ዝገርሞም ነይሩ ማለት እዩ። እቲ ሰብ ዝሓቶ ሕቶ፣ እቲ ሰብ ዘምፅኦ ሓሳባት ከም ኣብ ፓልቶክ የለን ማለት። ስለዚ ኣነ ኣጋጣሚ ብሰንኪ ስራሕ ብሰንኪ ገለ መለታት ቁሩብ ግዜ ካብ ፓልቶክ ርሒቐ ፀኒሐ፣ ግን ኩሉ ግዜ ብልበይ ፓልቶክ ክኸይድ ኣለኒ ይብል እየ ማለት እዩ። ቅድሚ ሕጂ እውን ከምኡ ኢለ የላግፅ ነይረ። ናተይ ቀዳማይ ኣብ ፓልቶክ ናይ ተምሃሮ ትምህርቲ ናተይ ፓልቶክ እያ ነይራ። ታሪክ ፖለቲካ ዝተምሃርኩሉ ፓልቶክ እዩ ነይሩ። ቅድሚ 10 ዓመት ኣቢሉ ክኸውን ይኽእል ገለ መለ፣ ግን ሓቂ ኣብዚ ሲ ሕጂ ክሪኦ ፀኒሐ እቲ ሰብ ክዛረብ ከሎ ሓደ ሓደ ከፀሓፉልና ክብሉ ፀኒሖም ሲ ብስምዒት ንድሕሪት ዳርጋ ብዙሕ መልክቲ ፀኒሑ ንድሕሪት ተመሊሰ። ክንደይ ሰባት እዮም ኣብዚ ነይሮም፣ ዓበይቲ ብዕድመ ዝከራኸሩ ዝነበሩ፣ ንከታዕ ነበርና፣ ኣብ ገሊኡ ንበኣስ ነርና፣ ኣብ ገሊኡ ኩሉ ምእንቲ እታ ሃገር ማለት እዩ። ኩሉ ሓሊፍና። ሕጂ ናይ ሓቂ ደስ ዘብል ተመክሮ እዩ ኢለ እየ ዝሓስብ ማለት እዩ። ብዛዕባ ፓልቶክ መፅሓፍ ክብል ኣነ ብወገነይ ማለት እዩ። ብዙሕ ነገር ተማሂርና ኢና። እቲ ከዕልለሉ ዋላ ምሳኹም ድልየ ዘለኹ ከማን እንታይ እዩ፣ እዚ ማሕበራዊ መራኸቢታት ዝበሃል ፓልቶክ፣ ዩቲዩብ፣ ትዊተር እውን ኣሎ። ከመይ ጌርና ክንጥቀመሉ ንኽእል? ምክንያቱ ንሕና ክንጥቀመሉ ኢልና ክንመፅእ እንከለና ፀላኢ ከዓ ኣሎ ክጥቀመሉ ዝፍትን ማለት እዩ። ካብ ቀደም ኣትሒዙ ፀላኢ ከዓ እንታይ ይገብር? ነቲ ዘሎ ከመይ ገይረ ይጥቀመሉ ኢሉ ይሓስብ ማለት እዩ። ከመይ ኢለ የባእሶም፣ ከመይ ኢለ ፋሕፋሕ የብሎም። እዚ ስርሖም እዩ ናይ ህግደፍ ማለት እዩ። ኣነ ኩሉ ግዜ እንታይ እየ ድብል፣ ኣብ ደገ ዘለዉ ኤምባሲ ናይ ህግደፍ ካልእ ስራሕ የብሎምን ማለት እዩ። ወላ ሓንቲ ስራሕ የብሎም። እንታይ ደኣ ንሰብ ጌርካ ተኸፋፍሎ፣ ከመይ ጌርካ ነቲ ዘሎ ማሕበራዊ ሜድያ ጎኑ ጎኑ ተጠቂምካ ከዓ ነቲ ሰብ ፋሕ ብትን ትእትወሉ እዮም ድሓስቡ ማለት እዩ። ንሕና ሕጂ እንታይ ክንግበር ኣለና? ኩሉ ግዜ ነዚ ነገር እዚ ከዓ ክንነቕሓሉ ኣለና። ከመይ ጌርና ክንጥቀመሉ ንኽእል? ፓልቶክ ንስኻትኩም ዝያዳ ትርድእዎ ኢኹም። ኣብዚ ከዓ ቀፃሊ ስለ ትሰርሕሉ ዘለኹም ብፍላይ ካባኹም ከማኸር ይኽእል እየ። ኣነ ግን እቲ ዘሎ ሓፈሻዊ ህግደፍ ካልኦት እውን ከመይ ጌርና ነፍሽሎ ግን ክንሓስብ ክንክእል ኣለና። ሕጂ ሓደ ካብቲ ዝዓበየ ፀገም እንታይ ኢለ እየ ዝሓስብ ኣነ፣ ክንጥቀሙ ክንሪኦ ዘለና መን መን ምዃኑ ዘይምፍላጥ ፀገም ኣሎ ኩሉ ግዜ። ማለት ነዊሕ ዓመት ኣብ ፓልቶክ ሰሪሕካ፣ ነዊሕ ዓመት ኣብ ፌስቡክ ሰሪሕካ፣ እቲ ሰብ ኮፍ ኢሉ ኣዕሊሉ ኣይፈልጥን እዩ መብዛሕትኡ ሰብ። ዋላ ሰላማዊ ሰልፊ ክንከይድ ከለና ከማነ ኮፍ ኢልና ክነዕልል ዕድል ኣይንረክብን ኢና። ክንፋለጥ ዕድል ኣይንረክብን ኢና። ክንላለ ዕድል ኣይንረክብን ኢና ማለት እዩ። ክስቶ ከም ዝብል ነይሩ፣ ክስቶ ከም ዝብል ነይሩ ጥራሕ ኢልካ ብግምት ጥራሕ እዩ ክኸይድኹም ማለት እዩ። እንታይ ክብል ደሊ ነዞም ኣሕዋት ትስከፉ ዘለኹም ብዛዕባ ናይ ፀርፊ ማለት እዩ። ኣነ ወዲ ፓልቶክ እየ። ኣብ ፓልቶክ ዝተወለድኩ ሰብ እየ ማለት እየ። እዚ እንታይ እየ ድብል ኩሉ ግዜ ፀርፊ ዝበሃል ኖርማል ነገር እዩ ማለት እዩ። ንሕና ክንቃለስ እንድሕር ወፂና ትረፍ ብቃልሲ ካልእ እውን ይግባኣና ኮይኑ ይስምዓኒ ማለት እዩ። ገሊኦም ሰባት ከዓ ኣብ ዓዲ ህይወቶም ከይተረፈ የሕልፉ ስለ ዘለዉ፣ ክንደይ ሽግር ዘሕለፉ ሰባት ስለ ዘለዉ፣ ክንደይ ኣብ ኩሉ ንሕና ብዛዕባ ፀርፊ ዝበሃል ክንሽገር የብልና ማለት እዩ። ኣብዚ ሩም ገለ ተፃሪፎም ኢልና ዋላ ሓንቲ ክስምዓና የብሉን፣ ድምብርፅ ክብለና የብሉን ማለት። ስለዚ ንዕኦም ኣይንገደሰሎም። ሓደ ክፋል ናይቲ ቃልሲ ስለ ዝኾነ ይፃረፉ፣ ይዛረቡ፣ ድላም ይበሉ፣ ዋላ ሓንቲ ንዕኦም ማለት እዩ። ኣይንጨነቕ ማለት። ኣነ ብወገነይ ወላ ሓንቲ ኣይሽገረሉን እየ። ንስኻትኩም ከኣ ንዓይኩም ኣይትሰከፉ። ክጽሕፉ እንከለዉ ኣይትጨነቑሎም። ብሓንቲ ጸገም ጸርፊ ከኣ ኩሉ ግዜ ናይ ሕማቓት ስለ ዝኾነ ምስ ሕማቓት ምክታዕ ብዙሕ ኣየድልን እዩ ማለት እዩ። ብዝኾነ እንታይ እየ ክብል ደል ዘለኹ ክቡራት ኣሕዋት፣ እዚ እውን ሓደ ካብቲ ሽግር እንድዩ። ምክንያቱ ንሕድሕድካ ክትላለ ዘይምኽኣል ሓደ ካብቲ ዝዓበየ ኣብ ፓልቶክ ቀደም ዝነበረ ጸገም፣ ሎሚ ከኣ ኣብ ፌስቡክ ዘሎ እውን ንሱ እዩ ማለት እዩ። ሰባት ኣክንዲ ኣብ ከባቢኦም ተራኺቦም ብሓንሳእ ሻህ እንዳሰተዩ ነቲ ዘሎ ንሕድሕዶም ዝፋለጡ ማለት እዩ። ንዓይ ሕጂ ብኣካል እንድሕር ረኺብካኒ ደይ ዕሊለ ኣነ በቲ ኣነ ዝብሎ ጥራሕ እንድሕር ደኣ ትጸልኣኒ ወይ ትፈትወኒ እንድሕር ግዜ ከይንዓቢ ንኽእል ኢና፣ ከይንስጉም ንኽእል ኢና ማለት እዩ። ንዓና ከኣ ነቶም ደለይቲ ፍትሒ ሓቲ ዝሃስየና ዝነበረ ከኣ እንታይ እዩ? ዕድል ዝበሃል የብልናን ክንፋለጥ ማለት እዩ፣ ክንራኸብ ማለት እዩ። ሕጂ ነዚ ከየዕበናዮ ንጸንሕ እሞ ኩሉ ግዜ ህግደፍ ነዚኣ መዝሚዙ ካብ ግዜ ናብ ግዜ ሞዳ እንዳቀየሩ እዮም ዝመጹ። ባይዘወይ ሞዳ እዮም ዝቀያይሩ። ሓንሳእ ብጀብሃ ሻዕብያ ቅድሚ 10 ዓመት ከምኡ ነይሩ። ጀብሃ ሻዕብያ ኢሎም ዕግርግር ይፈጥሩልና ነይሮም ማለት እዩ። ንሕና ከ ነቶም ኣያታትና ጀብሃን ሻዕብያን ክንዓርቕ ጦቕ ንብል ነርና ማለት እዩ። ኣንታ ግደፉ፣ ኣንታ እስኪ ግደፉ፣ እስኪ ኣንታ እንዶ ግደፍዎም ንብል ነርና ማለት እዩ። ሓደ ሓደ ግዜ ክመረና እንከሎ ከዓ በቃ ድሕሪ ሕጂ ኣብቲ ናትና ግዜ ማለት እዩ ናይ ጀብሃን ናይ ሻዕብያን ዝበሃል ኣድሚን ምሳና ኣይንደልን ኢና ክንብል ነርና ማለት እዩ። ክንዓርቕ ሓሲብና ኢና ከምኡ ንብል ነርና ማለት እዩ። ኣብቲ ግዜ እቲ ሞዳ ናይ ጀብሃን ሻዕብያን ነይሩ ማለት እዩ። ደሓር ግን ሞዳ ቀይሮም መፂኦም ከዓ ኣብ ገድሊ ፀርፊ ናብ ገድሊ ከዓ መፂኦም ማለት እዩ። ሞዳ ተቀይሩ ብምሉእ ፀርፊ ናብ ገድሊ ኮይኑ ማለት እዩ። ገድሊ ናይ ሸፋቱ እዩ ዝብል ኣርእስቲ ዓብላሊ ኮይኑ ማለት እዩ። ምክንያቱ ሰብ ከይተፋለጠ እንከሎ፣ ሰብ ከይተላለየ እንከሎ እዩ እዚ ኩሉ ዝኸውን ዘሎ ማለት እዩ። መሊሾም ከዓ ደሓር ከዓ መጨረሽታ ዝቐረባ ግዜ ከም ዝረኣናዮ ከዓ ሃይማኖታዊ ዝኾነ ፍልልይ፣ ኣስላማይ ኤርትራዊ ኣይኮነን ዶ ኣይመፅእን እዩ፣ ዓዲ የለን፣ ናይ 3000 ዓመት ታሪኽ ኣለና እንዳበልካ ከዓ ናይ 30 ዓመት ንፈልጦ ህይወትና ከይተረፈ ጨውይዎ ደልዮም ማለት እዩ። ኣነ 30 ዓመት ዝዓበኹሉ ዝረኣኽዎ ብህይወተይ ንዑ ረሲዐስ ናይ 3000 ዓመት ዘይፈልጦ ከምዚ ከም ኔርኩም፣ ከምዚ ኢና ኔርና፣ ከምዚ እባ ኔርና፣ ከምቲ እባ ኮይንና፣ ኣይንፋቶን ኢና ኔርና፣ ንጻላእ ኔርና፣ ከምኡ ኢልካ ከማነይ ከም ሓደ ፋሽን ከዓ ተታሒዙ ከዓ ይኸይድ ኣሎ ማለት እዩ። ነዚ ፋሽን እዚ ከዓ ዝሰምዖ ዝኽተሎ ሰብ ኣሎ ማለት እዩ። ኩሉ ግዜ እታ ሽግር ዘይምፍላጥ፣ ዘይምልላይ፣ ብሓንሳእ ኮፍ ኢልካ ዘይምዕላል፣ ብሓንሳእ ኮፍ ኢልካ ዘይምስታይ፣ ዘይምብላዕ እዩ እቲ ሽግር ዘምጽኦ ዘሎ ማለት እዩ። ሕጂ እንታይ እየ ድብል ዘለኹ? ከድና ከድና ኩሉ ግዜ እንተ ደኣ ተቓሊስና ብፓልቶክ ሜድያ እንድሕር ደኣ መጨረሽታ እንድሕር ደኣ ኮፍ ኢልና ክነዕልል ዘይክኢልና እንታይ ሽግር ኣሎ? ኩሉ ግዜ ፋሕፋሕ ኢኻ ትብል ማለት እዩ። ሓንቲ ኣብነት ከምፀልኩም እየ። ኣብ 2010 ኣቢሉ ሰላማዊ ሰልፊ ነይሩ፣ ኣብ ብራስለስ ነይሩ ሰላማዊ ሰልፊ ነይሩ። ኣብኡ ተራኺብና ምስ ገለ ኣሕዋት ንካታዕ ነይርና። ዳሕራይ እንታይ ይገብሩ ገሊኦም ሰባት ባንዴራ ሰማያዊ እዚኣ ባታ ቀያሕ ባንዴራ እዚኣ ንምንታይ ሒዝኩማ መፂኹም ኢሎም ኣብቲ ሰላማዊ ሰልፊ ዕግርግር ገይሮም ገሊኦም ማለት እዩ። ኖ እቲኦም ከዓ ኣየድልን እዩ እዚ ባ ተባሂሉ ሰሓቦ ጉተቶ ኮይኑ ማለት እዩ ኣብ ሰላማዊ ሰልፊ ማለት እዩ። ድሕሪኡ ሰላማዊ ሰልፊ ምስ ተወድአ እንዳ ሻሂ ከይድና ማለት እዩ። ምስቶም ኣያታትና ናይ ጀብሃ ተጋደልቲ ከዓ ብፍላይ ኣብቲ እዋንቲ ብሓንሳእ ኮፍ ኢልና የዕሊልና ማለት እዩ። ንሶም ባዕሎም ሽዕኡ እቶም ከምኡ ዝገብሩ ዝነበሩ ሰባት እንታይ ገይሮሞም ገሲፀሞም ማለት እዩ። ግን ኮፍ ኢልና ግን ሰዓት ትኸውን ነዊሕ ተኻቲዕና ማለት እዩ። እንታይ እዩ እቲ ኩነታት፣ ንምንታይ እዩ ከምኡ ኮይኑ፣ ንምንታይ ኢና ከምዚ ኮይንና ኢልና ብዙሕ ኢልና ማለት እዩ። ብድሕሪኡ ምስቶም ሰባት ፅቡቕ ዝኾነ ፍልጠት መስሪትና ኩሉ ግዜ ሕጂ እዚ ናይ ባንዴራ ናይ ከለመ ሽግር ክመፅእ እንከሎ ብቐሊሉ ምስኣቶም ኮይና ክንፈትሖ እውን ንኽእል ነርና ማለት እዩ። ስለዚ እቲ ምስጢር ኩሉ ግዜ ንሕድሕድካ ምፍላጥ እዩ ማለት። ሓይሊ መንእሰይ ኣነ ሕጂ ንኣብነት ኣብ ጥቓይ ዘሎ ብጂኦግራፊ እንተሪኢኻዮ እዚ ሓይሊ መንእሰይ እኮ ሓቂ ተሓሽ ቀዋሚ ቦታ ዳርጋ ይብሉን። ኣብቲ ግዜ እቲ ሕጂ እኳ ቀዋሚ ቦታ ገይሩ ተኮይኑ እምበር ሓንሳእ ጀርመን ኣሎ ክብል፣ ሓንሳብ ሆላንድ ኣሎ ክብል፣ ኣበይነይ ከም ዝቕመጥ ዳርጋ ኩሉ ግዜ ኣይፈልጥና ነርና ማለት። ግን ኣብ ጥቓይ ዘሎ ኣብ ጀርመን ተልዩ ኮይኑ ጥቓይ እዩ፣ ሆላንድ ተኮይኑ ከዓ ጥቓይ ማለት እዩ። ክሳብ ሕጂ ብኣካል ኣይረኸብኩዎን ሓይሊ መንእሰይ ማለት እዩ። ክሳብ ሕጂ ብኣካል ኣይረኸብኩዎም ማለት እዩ። ሕጂ እዚ ንገዛ ርእሱ እንታይ እዩ? ዓቢ ሃጓፍ እዩ ማለት እዩ። ዓቢ ሃጓፍ እዩ። ናይ መን ሕምቀት እዩ ብዘየገድስ ማለት እዩ። ናይ መን ሕምቀት እዩ? ሕጂ ናቱ ሕምቀት እዩ፣ ናተይ ሕምቀት እዩ ይብለኩም ኣለኹም። ግን ክንራኸብ ነይርና ኣብ ገለ እዋን ማለት ዝኾነ መንገዲ ክፍጠር ነይርዎ። ኩልና ሓቢርና ሲ ሰብ ዝራኸበሉ መንገዲ ክፍጠር ነይርዎ ማለት እዩ። ገሊኡ ሰብ ብገለ ይራኸብ እዩ፣ ግለ ይራኸብ፣ ብማሕበር ይራኸብ፣ ብውድብ ይራኸብ። ግን ናይ ብምሉኡ ደላይ ፍትሒ ክራኸበሉ ዝኽእል ዕድላት ክፍጠር ክኽእል ነይርዎ ማለት እዩ። ጀብሃን ሻዕብያን፣ እስላማይ ክስታናይ፣ ኩሉ ሰብ ዘለዎ ማለት እዩ። ናይ ብምሉኡ ደላይ ፍትሕን ለውጥን መራኸቢ ቦታ ክህሉ ነይርዎ ማለት እዩ። እዚ ነገር ግን ኣይተኻእለን ክሳብ ሕጂ፣ ብሰንኪ ናይ ኩላትና ሕምቀት ድዩ ስስዐ ድዩ ማሕበረይ ውድበይ ከምዚ ዶ እናበልካ ነቲ ሰብ ከየራኸብካዮ ክትነብር ማለት እዩ። ኣብ መጨረሽታ ዝኾነ ሰብ መፂኡ ይፃወተልካ ማለት እዩ። ዝኾነ በራሕ መፂኡ፣ ናይ ብሓቂ በራሕ፣ እዞም ለንቅነ ዝዛረቡ ዝፀንሑ ዘለዉ ከማን በራሓት እዮም ተሪኽሞም። ፕራክቲካሊ በራሓት ሰባት እዮም እቶም ዝፃወቱልና ዘለዉ ኣብዚ ቅንያት እዚ ማለት እዩ። ኣይትፋተዉን ኢኹም፣ ኣሕዋት ኣይኮንኩምን፣ ከምዚ ኢኹም ንስኻትኩም ዶ ከምቲ ዲኹም እንዳበሉ ኮለል ደብሉና ዘለዉ በራሓት እዮም ማለት እዩ። ስለዚ ክቡራት ኣሕዋት እውን እታ መንገዲ ሓንቲ እያ። ንሕና ከመይ ኢልና ንሕድሕድና ሓቢርና ንሰርሕ? ሓቢርና ክንሰርሕ እንድሕር ኮይና ከዓ ክንፋለጥ ኣለና፣ ክንላለ ኣለና ማለት እዩ። ኣብ ገሊኡስ እንታይ ይገብሩ መሲልኩም? ንገሊኦም ከይተረፉ ሲ እዚ ትግራዋይ እዩ፣ እዚ ከምዚ እዩ፣ ግዛ እዩ፣ እዚ ከምዚ እዩ። እቲ ኣርእስቲ ኩሉ ግዜ ኣብ ቦትኡ ኣሎ ማለት እዩ። ግን ሰብ ብድፍረት ተራኺቡ እንተ ደኣ ብሓንሳብ እንድሕር ድዕልል እንተ ደኣ ኮይኑ፣ እንድሕር ድዛረብ እንተ ደኣ ኮይኑ፣ ከምኡ ክብልዎ እንከለዉ ክሶ ደኣ ፈልጦ እንድየ ክብል ምኸኣለ ነይሩ ማለት እዩ። ኣይምተሸገረን ነይሩ ማለት እዩ። ስለዚ እቲ ማሕበራዊ እቲ መራኸቢ ዝበሃል ፓልቶክ ከም ጥይት ንሕሰቦ ብሓፂሩ። ፓልቶክ፣ ፌስቡክ፣ እዚ ዩቲዩብ ከም ጥይት ንሕሰቦ ማለት እዩ። ኩልኻ ክትኩስ ትኽእል ኢኻ ማለት እዩ። እንድሕር ደኣ ናበይ ከም ትትኩስ ዘይትፈልጥ ኮንካ ግና ክቐትሎ ውዕል ኣለኹ ማለት እዩ። ሓይሊ መንእሰይ ከኣ ንዓይ ክትኩሰለይ ይውዕል ኣሎ። ድኻም እዩ ማለት እዩ። ክሳራ እዩ ማለት እዩ። ስለዚ ክቡራት ኣሕዋት፣ እታ ቀንዲ ክሳብ ሕጂ እንድሕር ሓቲትኩሞም ኣብ ዘለዉ ኩላቶም ኣሕዋት ክንደይ 10 ዓመት ዝገብሩ ፓልቶክ ትፈላለጡ ዲኹም ብኣካል ተልካዮም መብዛሕትኦም ዋይ እንድዒ ኣይተፈለጥናን ኣይራኸብን ይብሉኻ ማለት እዩ። ኣይትን ክብሉኻ ዝኽእሉ ኣብ ሰላማዊ ሰልፊ ተረኺበ ነይረ። ኣብ ሳይዘወይ ብዙሕ ዕድል ክትራኸብ ምክንያቱ ኣብ ጀኔቫ ከድና ከለና ክልተ ግዜ መፂአ ኣነ ማለት እዩ። ማለት ሰባት ረኺበ ግና ንኩሉ ሰብ ኣይከኣልኩም ማለት ዕድል ኣይረኸብኩም ማለት እዩ። ስለዚ እንታይ ክብል ደልየ ደምፁ ዘለኹ ርእሲ እዚ ንቐፃሊ ክሕሰበሉ ዘለዎ ጉዳይ እዩ። እዚ ዝኸይድ ዘሎ ፀይቂ ስራሕ ኣብ ማሕበራዊ መራኸቢታት፣ ኣብ ፌስቡክ፣ ኣብ ዩቲዩብ ዝፃወቱልና ዘለዉ ወይ ከዓ ብኸፊሉ ክዕወቱልና ዝኽእሉ ዘለዉ ስለ ዘይንፋለጥ፣ ብኣካል ኮፍ ኢልና ስለ ዘይንዕልል፣ ስለ ዘይንራኸብ ንሱ ጥራሕ እዩ ማለት እዩ። ተደይ ኮይኑ ሽግር ዝበሃል ኣይምሃለወናን ነይሩ። ኣብዚ ሓንቲ ኣብነት ከምፀልኩም፣ ንኣብነት ኣብ ፓልቶክ ቅድሚ ሕጂ ኣሎ ተኮይኑ ኣብዚ ሕጂ እዋን ኣይፈልጥን፣ ግን ቴማቲም ዝበሃል ሓው ነይሩና። ሓቂ ኣሎ ድዩ? ኣብዚ እዋን እዚ ይመፅእ ኣሎ ድዩ ቴማቲም? ንኣብነት ቴማቲም፣ ቴማቲስ፣ ሶሪ፣ ቴማቲስ፣ እዋ። ቴማቲስ ኩሉ ግዜ ሓደ ካብቲ ፀገም ዘጋጥም ነበረ ምስ ቴማቲስ። ንኣብነት ኣብ ፓልቶክ ኩሉ ግዜ ሽግር የጋጥም ነይሩ ማለት እዩ። ብሎክ ክገብርዎ ሓንሳብ፣ ርክብዎ ሓንሳብ፣ ክሰጉዎ ሓንሳብ፣ እዚ ኩሉ ሽግር ማለት እዩ ግዜ ማለት እዩ። ዳሓራይ ግን እንታይ ኣጋጢሙ? ብኣካል ተራኺብና ኣብ ጀኔቫ ማለት እዩ። ኣብ ጀኔቫ ምስ ተራኸብና እንታይ ዓይነት ሰብ ምዃኑ፣ እንታይ ዓይነት ፅምኣት ዘለዎ ብዛዕባ ዓዱ፣ እንታይ ዓይነት ድሌት ከም ዘለዎ ግን ኣብ ሓሳብ ሓደ ሓደ ግዜ ምናልባት እቲ ሓሳባት ናቱ ከይርዳእካ ክእል እዩ፣ ከይትቕበሎ ትኽእል ኢኻ፣ ኣብኡ ፀገም ክህልወካ ክእል እዩ። ግን ከም ሰብ ክሳብ ክንደይ ጥዑይ ሰብ ምዃኑ፣ ክሳብ ክንደይ ፍቕሪ ናይ ዓዱ ዘለዎ ሰብ ምዃኑ፣ ክሳብ ክንደይ ሻሎ ፍቕሪ ናይ ሃገሩ ዘለዎ ምዃኑ ብኣካል ምስ ረኸብካዮ ትሪኦ ኢኻ ከም ሰብ ማለት እዩ። ሕጂ ብድሕሪኡ ብኣካል ዝረኸቦ መቸም ድሕሪ ብሎክ ክገብሮ ዝኽእል ሰብ ኣሎ ኮይኑ ይስምዓኒ ማለት እዩ። ክኣልዮ ክእል ይኸውን ኣብ ገሊኡ። ኖ፣ እዚ ናትካ ዘረባ ምናልባት ኣብ ሕጂ እዋን ኣብዚ ርእስቲ እዚ ከምዚ ክኾነና ክእል እሞ ከምዚ ንገሮ ኢልካ ክትሰማማዕ ትኽእል ኢኻ ማለት እዩ። ከም ሰብ ግን ክትፀልኦ ግን ኣይትኽእልን ኢኻ ማለት እዩ። ብኣካል ስለ ዝረኸብናዮ ግን ኩላትና እንታይ ዓይነት ሰብ ምዃኑ ተረዲእና ማለት እዩ። ስለዚ ከምኡ ብዙሓት ሰባት ኣለዉ። ሰኣን ዘይምርኻብ፣ ሰኣን ዘይምፍላጥ ከይትዕወት ትኽእል፣ ከይትሰርሕ ትኽእል ኢለ ይኣምን። ስለዚ እታ ቀንዲ ሎሚ ትረኣየኒ ዘላ ሽግር እንታይ እያ? ኣብዚ ማሕበራዊ ፀገማት፣ ኣብ ማሕበራዊ ርክባት ዝግበር ዘሎ ፌስቡክ፣ ፓልቶክ፣ ዘይምፍላጥ ዘምፅኦ ዘሎ ሽግራት ብዙሕ እዩ ዘሎ። ኩሉ ግዜ ካብ ኣቦታትና ክምስሉ ገ እናበሉኻ ኣይትጋገ ዝበሃል ምስላ ኣሎ። ኩሉ ግዜ እንድሕር ደኣ ጋም ጌርና፣ ዝገበርናዮ ገምጋም ከዓ እንድሕር ደኣ ደይንእርሞ እንድሕር ኮይና፣ ገምጋም ጌርና ነቲ ዝግበር ገምጋም ደይነመሓይሾ እንተ ደኣ ኮይና፣ ኩሉ ግዜ ቀዳማይ ጨ ኮይና ኢና ክንነብር ማለት እዩ። ኩሉ ግዜ ቀዳማይ ጨ ኮይና ኢና ክንነብር። ደድመፀ ከሽክዓና እዩ ማለት እዩ። ሞዳ ቀይሩ ማለት እዩ። ሞዳ ቀቀያይሩ ይመፀካ ማለት እዩ። ሓንሳእ ሸፋቱ ኢኹም፣ ከምዚ ኢኹም፣ ዓዲ ሸፋቱ ኢኹም፣ ሓንሳእ መፂኦም ኣስላማይ ክርስትያናይ ከምዚ ትሰማምዑ ኢኹም፣ ትፋትዉ ኢኹም፣ ትፃልኡ ኢኹም ይብሉኻ። ሓንሳእ ገለ፣ ሓንሳእ ገለ፣ እቲ ሞዳ ይቀያየር እዩ። ንዓመታ እውን ካልእ ሞዳ ክመፅእ፣ ምክንያቱ ደኺሞም ኣብ መጨረሻ ይገድፍዎ ስለ ዝኾኑ ኣይቅፅልዎን እዮም። ንዓኻ ፋሕፋሕ ኣቢሎም፣ ንዓኻ ኣዳኺሞም፣ ንዓኻ ክንደይ ሽግር ኣምፂኦም፣ ንዕሶም ግን ኣይቅፅልዎን እዮም። ትማሊ ሸፋቱ እዮም ይብሉኻ ነይሮም፣ ሕጂ መፂኦም ንዓ ገዲፎም ኣብ ካልእ ከዱ፣ እቶም ሓደ እዮም ካብ ካልእ ኣርእስቲ ሒዞምልካ መፁ ማለት እዩ። ስለዚ ሕጂ እውን እንተኾነ እታ ሓንቲ ፍታሕ ክንገብራ ገለ ነገር ክንምህዝ ኣለና። ብኣካል ከመይ ጌርና ናይ ፍልጠትና ነዕብዮ ማለት እዩ። ከመይ ጌርና ንራኸበሉ መንገዲ ንምህዝ ክንሓስብ ክንክእል ኣለና። ካብ ሕጂ ጀሚርና ማለት ቅድሚ ሕጂ ይበሃል ነይሩ እንዲ፣ ኩሉ ሳዕ ግና ብዛዕባ ማሕበር ጥራሕ ሰብ ዝሓስብ። ሓደ ካብቲ ዝዓቢ ጌጋ እንታይ እዩ? ሰባት ንራኸብ ክብሉ ከለዉ ሲ ከመይ ጌርና ውድብ ንመስርት ጥራሕ፣ ከመይ ጌርና ውድብ ንኸውን ጥራሕ፣ ኣብ ክንዲ ከመይ ጌርና ነቲ ዘሎ ሰብ ውድብ ዘለዎ ዘይብሉ ክኸውን ዘይደሊ ውድብ ዘበላ ዝኾነ ነራኽቦ ንሓስብ። ከመይ ጌርና ንውደብ ጥራሕ እዩ ዝሓስብ ሰብ። ከመይ ጌርና ንውደብ ከዓ ኣይስርሓካን እዩ ኩሉ ግዜ። ምክንያቱ ሰብ ርእሲ ኣለዎ፣ ናቱ መደብ ኣለዎ፣ ናቱ ሓሳብ ኣለዎ፣ ብሓንሳብ ክሰርሕ ይኽእል እዩ። እንተ ደኣ ንስኻ ግን ብዝያዳ ዕላማኻ ነቲ ሰብ ዘይፋለጥ ዘሎ ንክፋለጥ እንድሕር ደኣ ትሕግዞ ኮይንካ ግና ብዙሕ ሰብ ክትረክብ ትኽእል ኢኻ። ብዙሕ ሰብ ከዓ ዝራኸበሉ ሜላ ክትፈጥር ትኽእል ኢኻ ማለት እዩ። ስለዚ ንሓዋሩ ኣብዚ ገጽና እንተንሓስብ ጽቡቕ ኮይኑ ይስምዓኒ። ንሓዋሩ ነዚኣ ከመይ ጌርና ንፍትሓያ እንተንርድኣ እንተንሓስበላ ንኩላትና ጽቡቕ ኮይኑ ይስምዓኒ እሞ እታ ናተይ ሓሳብ ሎማዓንቲ እታ ሓንቲ ከም ኣርእስቲ ሒዘያ ዝመጻኹ ንዓኣ ጥራሕ ጸቒጠ ክዛረበላ ዝደሊ ንሕድሕድና ብኸመይ ንላለ ብኸመይ ንፋለጥ ነዚኣ ጥራሕ ንገምግማ ነዚኣ ጥራሕ ንፍለጣ እሞ ካብኡ ክንዕወት ኢና ማለት እዩ። ስለዚ ክቡራት ኣሕዋት ምናልባት ብዙሕ ክሕዘኩም ኣይደልን እየ። ከም ዝበልክዎ ከዓ ኣብ ፓልቶክ ኩሉ ርእስቲ በፂሕኩሞ ከም ዝኾንኩም እፈልጥ እየ። ኩሉ ርእስቲ ተንኪፍኩሞ ከም ዝኾንኩም እፈልጥ እየ። እዚ ሕጂ ኣነ ዝምፅእ ዘለኹ 1100 ግዜ ኣምፂኹም ፈሊጥኩም ተኻቲዕኩምሉ ከም ዘለኹም ይርድኣኒ እዩ። ጥራሕ እንታይ እየ ደምፀ ዘለኹ ካብ መፃኹ መዕለሊ ክኾነኒ፣ መራኸቢ ክኾነኒ፣ መላለዪ ክኾነኒ ጥራሕ እየ ዝሓስብ ዘለኹ እሞ ከመይ ጌርና ኣብዚ ዘለናዮ ዓዲ ንፋለጠሉ መንገዲ ክንምህዝ ኣለና። ንስኹም ከም ፓልቶክ ከዓ ንኣብነት እዚኣ እንድሕር ደኣ ጌርኩማ ኮይንኩም መርሓባ፣ እንድሕር ደይ ጌርኩማ ኮይንኩም ግና ካብ ሎማዓንቲ ጀሚርኩም እዚኣ ቀይርዋ ኢኹም። ኣበይ ኣለኹም? ኣብ ኤውሮጳ ኣብ ኣሜሪካ ኣለዉ ድዮም? ይራኸቡ፣ ይሰኣሉ፣ ብሓንሳብ ይዕልሉ፣ ይፋለጡ ማለት እዩ። እዚ ፈሪሕካ ዝግበር ነገር ኣይከውንን እዩ። ሓንቲ ካብታ ቅድሚ ሕጂ ኣብ ፓልቶክ ተማሃርናያ እንታይ ነይራ? ቅድሚ ሕጂ ኣብ ግዜና ዋላ ዝገበርናያ እንታይ ነይራ መሲልኩም? ጽብቕቲ ኮይና ተሰማዕትኒ። ብዙሓት እውን ትዝክሩዋ ኢኹም። ኩሉ ሰብ ሽሽሙ ገይሩ ክኣቱ ኣለዎ ኢልና ሓደ ግዜ ማለት እዩ። ሕጂ እኳ ፌስቡክ መፂኡ ስለ ዝኾነ ተቐይሩ እንድዩ። ኣብቲ ግዜ ግን ፌስቡክ ኣይነበረን፣ ፓልቶክ ጥራሕ እዩ ነይሩ። ሰብ ካብ ስቕ ኢሉ ሕንፍሽፍሽ ዝኸውን፣ ካብ ስቕ ኢሉ ከይተፈለጠ ዝኸውን፣ ሓንሳእ ድሙ ኢሉ ይኣቱ፣ ንጽብሒቱ ከ ኢሉ መድሕሪኡ ኸዓ መፍትሒ ኢሉ መድሕሪኡ ኸዓ ኣረቂ ኢሉ ይኣቱ። ከምኡ ኢሉ ሰብ ይኣቱ ኣብቲ ፓልቶክ ማለት እዩ። እንድሕር ከምኡ ኢሉ ድሕር ዝኣቱ ዝወፅእ ኮይኑ እቲ ሰብ ሓደ ሓደ ግዜ ሕማም ምዃኑ ከይተላለኻዮ ከይፈለጥካዮ ሓሳባቱ ከይተረዳእካ ኢኻ ትነብር ማለት እዩ። ግን እንታይ ጌርና ድሓን እስኪ ነፍሲ ወከፍ ሰብ ሰሽሙ ገይሩ ክኣቱ ይእቶ እሞ ብኸምኡ እቲ ሰብ መን ምዃኑ ከጽንዖ ይሕግዘካ እዩ ኢልና ሓሲብና ማለት እዩ። ምክንያቱ ንሰብ ክትፈልጦ ክትክእል ኣለካ እንተ ደኣ ምስኡ ክሰርሕ ኮንካ ማለት እዩ። ክትዕወት እንድሕር ኮንካ ሲ እቲ ሰብ መን ምዃኑ ክርዳእካ ክኽእል ኣለዎ፣ ከመይ ምዃኑ ክበርሃልካ ክኽእል ኣለዎ ማለት እዩ። ስለዚ ፍልጠትና ክነዕቢ ኣለና፣ ክንላለ ኣለና። ሓደ ሓደ ግዜ እዋ ፈልጦ እንድየ ትብል ኢኻ፣ ንፋለጥ እንዲና ብሓንሳብ እኮ ኖ ኖ፣ እቲ ፍልጠትና ዓሚቕ ክኾነሉ ዝኽእል መንገዲ ክንደሊ ክንክእል ኣለና ማለት እዩ። ካልእ ናይ መጨረሽታ ክብላ ዝደሊ እንታይ ኣላ? ከም ተወሳኺ ሓሳብ ከምፅኣ ዝደሊ እንታይ እዩ? ኣብ ፓልቶክ ኮነ ኣብ ፌስቡክ ኮነ እንታይ እዮም ዝገብሩ ህግደፍ እንድሕር ኢልና ሽም ቀይሮም እዮም ዝመፁ። እንታይ እዮም ዝገብሩ? ኣብ ገሊኡ ተቃዋማይ ኮይኖም ዝመፁኻ ባይዘወይ ፈልጡ ኢኹም እዚኣ ምሽ? ኣስላማይ ኮይኖም ከዓ መፁኻ ክርስትያን ከለዉ ብገሊኡ ማለት እዩ። ክርስትያን ከለዉ ኣስላማይ ኮይኖም ኣሎ። ሕጂ ኣነ ሓደ ኣሎ ዝፈልጦ እንታይ ይገብር፣ ስማዕ ኣለኹ እንዴ? ሓርነት ስማዕ ኣሎ? ኦኬ፣ ጽቡቕ ስማዕ ኣለኹ። መርሓባ። እንታይ እዮም ዝገብሩ መሲልኩም? ህግደፍ በዚ ግዜ ኣስማት ቀቀያይሮም ስም ከዓ ቀይሮም መፁ። ንኣብነት ኣርእስቲ እንታይ ኣሎ ይርእዩ ማለት ኣብ መንጎ እስላምን ክርስትያንን እንድሕር ባእሲ ኣለዎም ሓሲቦም ንዓይ ሕጂ ከምኡ ገብሩኒ እዮም፣ ይፈልጦም እየ ኣነ። እንታይ እዮም ዝገብሩኒ ንዓይ? ሓደ ሓደ ግዜ ናይ ኣስላማይ ዝበሃል ሽም ሒዞም ይመፁ ማለት እዩ። ዋላ ኣብ ፌስቡክ ዋላ ኣብ ፓልቶክ ዋላ ኣብ ዝኾነ ማለት ዩቲዩብ ዋላ ኣብ ፌስቡክ ማለት እዩ። ድሕሪ እንታይ ገብሩ ፍትን ይፃረፉ ማለት እዩ። ንዓይ ፀርፉኒ ወይ ንሓደ ፀርፍዎ፣ ሽዑ እንታይ ክገብሩ እዮም ፍትን ዘሎ ንዓኻ ምስቲ እስላም ክፀላእ ክገብሩካ ፍትን ማለት እዩ። ሓደ እስላማይሲ ንዓይ ከምዚ ኢሉ ፀሪፍኒ ኢልካ ትሓስብ ንስኻ ማለት እዩ። ሓደ እስላማይሲ ንዓይሲ ከምዚ ኢሉ ፀሪፍኒ፣ ስለዚ እዞም ኣስላምሲ ሕማቕ ኣለዉ ማለት እዮም፣ ይፀልኡና እዮም ማለት እዩ። እዞም ኣስላምሲ ሕማቕ እዮም ዘለዉ ኣብዚ እዋን እዚ ማለት ኢልካ ትሓስብ ማለት እዩ። ሽዑ ኣለካ ንሕና ከምዚ ኢና በቃ ንስኻ ሽዑ ምስ ኣስላም ትፀላእ። ኣብ ገሊኡ ከዓ ህግደፍ ሃይማኖት የብሎምን ከም ትፈልጥዎ፣ ህግደፍ ሃይማኖት የብሎምን። ግን ኣብ ገሊኡ ከዓ እንታይ እዮም ዝገብሩካ? ነቲ እስላማይ ከዓ መፂኦም ከዓ ከሕርቕዎ ኢሎም ከዓ ፀርፊ ከዓ ይፀርፍዎ ማለት 10 ግዜ ማለት ሽዑ መጨረሽታ ኣብ መንጎኻ ንሕድሕድካ ዘይምትእምማን ትሕድር ማለት እዩ። ኣነ ዘሕዘነኒ እንታይ መሲልኩም ኣሎ መሲልኩም? ኣብ መጀመርታ እዚ ናይ ኣግኣዝያን ጉዳይ ገለ መለ ክጅመር ከሎ ሓደ ሓው እንታይ ኢሉኒ መፅዩ፣ ስማዕ እስከ ንስኻ ኢሉ ብዛዕባ እዚ ናይዚኦም እንታይ ኮንካ ኢኻ ቪድዮ ዘይትገብር ማለት ቪድዮ ተትገብር ሲ እንታይ መስለካ ኢሉኒ ሓደ ሰብ ማለት እዩ። ካብ ፅቡቅ ተበጊሱ ማለት እዩ። ኣነ እዋን መጀመርያ ኣነ ብዛዕባ ሓደ ነገር ክዛረብ እንድሕር ደኣ ኮይነ እቲ ነገር እቲ ክርዳኣኒ ክኽእል ኣለዎ ኢለዮ ማለት እዩ። ክርዳኣኒ ክኽእል ኣለዎ። ኣነ እዚ ዝበሃል ዘሎ ዘረባ መጀመርታ ኣይርዳኣኒ እዩ ዘሎ፣ ፍፁም ኣይበርሃለኒ እዩ ዘሎ። ፅባሕ ንግሆ ከዓ እዚ ዘረባ እዚ ንዝኾነ ይኹን ኤርትራዊ ክርድኦ ዝኽእል ኮይኑ ኣይስምዓንን ኢለ ኣምፅዮ ማለት እዩ። ዳሕራይ ግን ካብ ግዜ ናብ ግዜ ምስ ረኣኽዎ ገሊኡ ሰብ ኣብ ንሕድሕዱ ከም ዝገበርዎ ብግብሪ ግን ርእየዮ ማለት እዩ። ካብቲ ዘሕዘነኒ ማለት እዩ። ገሊኡ ሰብሲ ብግብሪ ንሕድሕዱ ከም ዝጠራጠር ገይሮሞ ማለት እዩ። እዚ ከዓ ናይ ሜድያ ስራሕ እዩ። ናይ ሜድያ ስራሕ እዩ ማለት ብኣካል ብዙሕ ሕማቕ ሰብ የብልናን የብልናን፣ ግን ኣብ ሜድያ ሰብ ፈጢሮም ፌክ ዝኾነ ሰባት ፈጢሮም ብብዝሒ ናይ ገሊኦም ህዝቢ ከዓ ተወሲኹ ኣንፃር እቲ ኤርትራዊ ብዙሕ ከም ዝኸይድ ገይሮሞ ማለት እዩ። ኣይትፈላለጥን ስለ ዝኾንካ እዩ። ሕጂ ሓደ ሰብ ተወልደ ኢሉ መፂኡ ገለመለ ነስላም ዝፀርፍ ሓደ መፂኡ ከምኡ ገብረካ ማለት እዩ። ኣይትፈላለጥን ስለ ዝኾንካ መፂኦም ንስኻ ከም ትፀላእ ገይሮም ኣቕሪቦምኻ ማለት እዩ። ኣብ መጨረሻ እዎ ንሕና እምበኣር ኣብ መንጎና ባእሲ ኣሎ ፅልኢ ኣሎ ተባሂሉ እቲ ሰብ ንሕድሕዱ ከም ዝፀላእን ቁሩብ ከዓ ኣብ ንሕድሕዱ ከዓ ከም ዘይፋቶን ገይሮሞ ማለት እዩ። ስለዚ ዜርካ ዜርካ ኣብ መጨረሻ እታ ነጥቢ ንሓንቲ ነገር እያ። ዘይምፍላጥ፣ ንሕድሕድካ ዘይምልላይ፣ ኣብ ዘለኻዮ ዓዲ ዘይምርኻብ፣ ስኢልካ ኮፍ ኢልካ ገገዛኻ ኖ ደሓን እዚኦም ባዕሎም ፈልጡ ኣነ እዚኦም ይራኸብና ምባል የኽስረና ስለ ዘሎ እታ እዋናዊት ክንገብራ ዘለና ጉዳይ ብኣካል ክንራኸብ ኣለና፣ ብኣካል ክንዕልል ኣለና፣ ነዚኣ ክነዕብያ ኣለና ማለት እዩ። ንስኻ መን ሽምካ? ሙኒር ዲኻ ትበሃል? መሓመድ ድዩ ሽምካ? ኣብርሃም ድዩ ሽምካ? ዳንኤል ድዩ ሽምካ? ተራኸብ ብኣካል፣ የዕልል፣ ተዘራረብ፣ ኮፍ ኢልካ ዕልል ብኣካል ማለት እዩ። ዲስካስ ግበር። እንታይ ኣሎ ፀገምካ? እንታይ ኣሎ ዘይርዳእካ? ሽዑኡ መፂኻ ነቲ ፓልቶክ ነቲ ካልእ ፌስቡክ ከዓ መሐየሊኻ ትጥቀመሉ ማለት እዩ። ከምኡ ከይገበርና ግን ከሸግሩና ይኽእሉ እዮም ማለት እዩ። እቲ ርእስቲ ኣምፂኻ ስኢልካ ነቲ ሰብ ከመይ ኢልካ ፋሕ ከም ተብሎ እዮም ዝርእዩ ማለት እዩ። ስለዚ ንስኻትኩም ትገብርዎ ዘለኹም ኣበርክቶ ቀሊል ስለ ዘይኮነ እንዳመስገንኩ፣ እዚ ገዛ ገዛይ ስለ ዝኾነ ኣብ ፓልቶክ ጋሻ ምዃን ከዓ ኣይፈቱን እየ። ኣርእስቲ ክመሃር ከዓ ስለ ዝደሊ ንዓኹም ነቶም ኣሕዋት ማይክ ነፃ ክገድፎ እየ። ኣነ እውን ክመሃር ስለ ዝደሊ ክሰምዕን ክዛረብን ንሕቶን መልስን ክብሎ ሓቂ ትሓሽ ብዙሕ ባህ ኣይብለንን እዩ፣ ግን ኩልና ሓደ ስለ ዝኾንና ናይ ዲስካሽን ግዜ ተበልናዮ እውን ፅቡቅ ኮይኑ ይስምዓኒ ማለት እዩ። ኩልና ግን ብሓደ ስለ ዘለና ነቲ ቃልሲ ኣብ ፓልቶክ፣ ኣብ ፌስቡክ፣ ኣብ ትዊተር ከዓ ናይ መጨረሽታ ሓንቲ ክብላ ዝደሊ እንታይ ኣላ መሲልኩም ክቡራት ኣሕዋት? ኣብ ፓልቶክ ህግደፍ ስዒርናዮም ኢና ዝብል እምነት ኣለኒ ማለት እዩ። ነዊሕ ጌርና ኢና ኣብ ፓልቶክ ካብ ማለት እዩ። ቅድሚ 12 ዓመት ገለ ኣቢሉ ክኸውን ከሎ ኣብ ፓልቶክ ዳርጋ ማዕረ ኢና ነርና። ይዝክሮ እየ ፅቡቅ ገይረ፣ ማዕረ ኢና ነርና። ገዝኦም ትመልእ፣ ገዛና ትመልእ፣ ሓንሳእ ንሕና ንቅድሞም፣ ሓንሳእ እሶም ቅድሙና ነይሮም ማለት እዩ ቅድሚ 12 ዓመት። ዳሕራይ ግን በብግዜኡ ንሕና 10፣ ሓደ ሓሙሽተ፣ ሽዱሽተ፣ ሸውዓተ ሩማት ክንከፍት ጀሚርና። በዚሕናስ፣ ፈሲስናስ፣ ተባኢስናስ፣ ምስምማዕ ስኢንናስ ረሩምና ጌርና፣ እቲ ረሩምና ከዓ መሊኡ ማለት እዩ። ንሶም ኣብ ሓንቲ ኩርናዕ ገዛ ኮፍ ኢሎም እታ ሓንቲ ገዛ ከማን ክመልእዋ ኣይከኣሉን ማለት እዩ። ኣብ ፓልቶክ ቀደም ስዒርናዮም ኢና፣ ኣብ ፌስቡክ ከምኡ ስዒርናዮም ኢና፣ ኣብ ዩቲዩብ ማሻኣላህ ማሻኣላህ ኢኻ ትብል። ኣብ ዩቲዩብ ትርእይዎ ኣለኹም። ኣብ ዩቲዩብ ዘሎ መንእሰይ ሸባብ ኣብኡ ዘሎ ብዛዕባ ሃገሩ ዝሓስብ ህግደፍ ተሳዒሩ እዩ። ናይ እዚ ለንቅነ ዝረኣኹሞ ናይ ደራፋይ ናይ ኢንጂነር ኣስገዶም ንገዛ ርእሱ ሓደ ካብቲ ርኡይ ዝኾነ መግለፂ እዩ ማለት እዩ። ኢንጂነር ኣስገዶም ትማሊ ዘእተዋ ደርፊ ተቃውሞ ስለ ዘጋጠሞ ሎሚ ሎሚ ኩሉ እቲ ናይ ላይክ መግበሪ ናይ ኮመንት መፅሓፊ ዓፅዮሞ ማለት እዩ። ብሓንቲ መዓልቲ፣ ብሓንቲ መዓልቲ ማለት እዩ። ኣብ ዩቲዩብ ብሓንቲ መዓልቲ ናይ ኢሳያስ ካ ሪኢኹሞ ኢኹም። ብሓንቲ መዓልቲ ከመይ ኣብ ዩቲዩብ መጥቃዕቲ ከም ዘጋጠሞ። ሕጂ ገሊኡ ሰብ እቶም ህግደፍ ብፍላይ ተስፋ ከቑርፁኻ ኢሎም እንታይ ይብሉኻ? ክላ ንስኹም ከ ናይ ዩቲዩብ ተቓለስቲ፣ ክላ ንስኹም ከ ናይ ፓልቶክ ተቓለስቲ፣ ክላ ንስኻትኩም ከ ናይ ፌስቡክ ተቃወምቲ፣ ሓንቲ እኮ ኢኹም ትገብሩ ዘለኹም እዮም ዝብሉኻ። እዚ ግና መተን ተስፋ ክትቆርፅ ኢሎም እዮም እምበረይ ናቱ ርእሱ ዝኸኣለ መልእኽቲ ኣለዎ ማለት እዩ። ናቱ ርእሱ ዝኸኣለ መልእኽቲ ኣለዎ። ኣብ ሜድያ ከምኡ ጌርካ እንተ ደኣ ኣዳኺምካዮም ፅባሕ ንግሆ ከዓ ብኣካል ከዓ ከምኡ ጌርካ ንክትስዕሮም ፀገም የብሉን ማለት እዩ። ምክንያቱ ኩሉ ርእሲ እቲ ሓይሊ ዝመፅእ ብርእስኻ ኢኻ ክትስዕሮም ክትሰዓርን ትኽእል ኩሉ ግዜ ማለት እዩ። ስለዚ ኣብ ሜድያ ዝግበር ቃልሲ ኣገዳሲ እዩ። ኣብ ኩሉ ስዒርናዮም ኢና። ኣብ ሓንቲ ጥራሕ እያ ተሪፋትና ዘላ ኣብ ሜድያ ማለት እዩ። ንሳ ከዓ ኣብ ትዊተር እያ ማለት እዩ። እዚኣ ጥራሕ እያ። ምክንያቱ ትዊተር ብዙሓት እዞም ሓደሽቲ ብፍላይ ኣይንፈትዋን ኢና። እዞም ናይ ቀደም እዞም ናይ ህግደፍ ግን ገዝኦም እያ እታ ትዊተር ማለት እዩ። ኣብኣ ሕጂ ቁሩብ የሽክዑና ኣለዉ እሞ እዚኣ ሕሰቡላ። ኩልኻትኩም ናይ ትዊተር ኣካውንት ክትከፍቱ ኣለኩም። ድሕር ዘይብልኩም ኮይኑ ካብ ሎማዓንቲ ጀሚሩ ትዊተር እንታይ ኢልኩም ትኽእልዎ ኢኹም፣ ፀገም ኣይኮነን። ግን ኩሉ ሰብ ቀፃሊ ትዊተር ኣብኣ ከዓ ሓንቲ ተሪፋ ዘላ ኣብኣ ከዓ ክንስዕሮም ኣለና። ካብኡ ወዲእና ኢና ማለት እዩ። ስለዚ ኣብ ሜድያ ሓይሊ ኣለዎ፣ ፅልዋ ኣለዎ። እዚ ኩሉ ዝግበር ዘሎ ቴሌቪዥናት ኢንተርቪው ኣብ ቪኦኤ ኣብ ገለ መለ እኮ ፓልቶክን ናይ ፌስቡክን ሓይሊ እኳ እዩ። ኣብኡ ምስ ክትዕ ምስ መፀ እዮም ከይዶም ከኣትዮም ከም ዝበሃል ኣሎ ኢሎም ይሓትዎም ኣለዉ ማለት እዩ። እንድሕር ንስኻትኩም እቲ ፓብሊክ ኦፒኒየን ዝበሃል እንድሕር ሰሪሕኩሞ እኮ ተወዲኡ ማለት እኮ። ሓንቲ ቃልሲ እኮ ንሱ እዩ፣ ክፋል ናይ ቃልሲ እዩ ንሱ። ፓብሊክ ኦፒኒየን ዝበሃል ፈጢርኩም ኣለኹም ማለት እዩ። ኣብ ፓልቶክ ብትገብሮ ቀፃሊ ዘረባን ዕግርግርን ድዩ ዋላ ኩሉ እሱ ናብ ዜና ቪኦኤ ካትዑ መፁ ገለመለ ከም ዝበሃል ኣሎ መልሱ ዝበሃሉ መፂኦም ይምልሱ ማለት እዩ። ስለዚ ፓብሊክ ኦፒኒየን ንምስራሕ ሓደ ክፋል ናይ ቃልሲ እዩ እሞ እዚ ቃልሲ ናይ ፓልቶክ ዓቢ ስራሕ እዩ። ግን ንዓኹም ከናውሽኹም ኢሎም ኩሉ ሳዕ ከምኡ እዮም ዝብሉኻ። ክላ ፓልቶክ ከኣ ኣብኡ ትውዕሉ ኣለኹም፣ ክላ ፓልቶክ እንታይ ርኢናኩም ይብልኹም። ግን ካብ ግዜ ናብ ግዜ ዝመፅእ ዘሎ ለውጢ ቀሊል ከም ዘይኮነ ከዓ ክርዳኣና ኣለዎ። እዚኣ ኢለ ክኣኽለኒ እዩ። ንዓኹም ክሰምዓኩም ደስ ክብለኒ፣ ካባኹም ክመሃር ድሉው እየ። የቐንየለይ። እዚ ገዛ ገዛይ ስለ ዝኾነ ድሕሪ ሕጂ ጋሻ ክኾን ኣይደልን፣ ጋሻ ኮንኩም ጋሻ እውን ክበሃል ኣይደልን እየ። ጥራሕ ሓደ ክፋል ርእይቶይ ጥራሕ ከም ዝሃብኩ ጌርኩም ቁፀርዎ ማለት እዩ። የቐንየለይ። ማይክ ክወርድ እየ። ፅቡቅ ሰሪሓ ኣላ እንሻላ። ጋሻና ኣውፂኣቶ መስለኒ። ፅቡቅ ምስ ወደአ እንሻላ ቅፅል እዛ ማይክ ምስ በለ ኣውፂኣቶ ኣላ መስለኒ። ይስማዕ ኣለኹ ዶ ክቡራት ኣሓትና ኣሕዋትን? ኦኬ ተመሊሱ ኣሎ። እንሻላ ምስ በለ ኣውፂኣቶ ፀኒሓ። ትሰምዓ እንተለኻ ክቡር ጋሻና ሊዮን ተመሊሱ ኣሎ። ተመሊሱ ኣሎ። ትሰምዓ እንተለኻ እንሻላ ከምዚ ክትቅፅል እታ ማይክሮፎን ኢልካ እሞ ትቕፅል ከም ዘላ ድምፅኻ እታ ማይክሮፎን ኣስምዓና። ዩኤል ሊኖ ተመሊሱ ኣሎ። ኣውፂኣቶ ፀኒሓ ማይክሮፎን። ዩኤል ትሰምዓኒ እንተለኻ ምልክት ምሃበኒ። ኣብ ናይ ሕቶ መድረኽ ቅድሚ ምስጋርና ክትዛዝሞ ኮምፒውተር ስለ ዘውፃትካ። ዩኤል ታንኪ ወድ በለድ ተረዲኣትካ ሕጂ መን ዩኤል ፈሊጥካዮ ምሽ ዶ? መቓልስትና እዩ። ዩኤል ኣለኻ ዶ ዩኤል? ሓይሊ መንእሰይ ትሰምዓኒ ኣለኻ? ኦኬ፣ ሕጂ መፂኻ። እወ ኣውፂኣትካ እንድያ ብሃንደበት። ኦኬ። እንሻላ ኮምፒውተር በል ያ ወዲኤ ነይረ። እንታይ ያ ወዲኤ እኮ ማለት እንታይ ዝብል ነይረ? ማይከይ ፅቡቅ ሰሪሓ ኣላ። እንሻላህ ከዓ ከምኡ ኢላ ተማሲ ኢለ ተዛሪበ ነይረ። ከምኡ ከዓ ኮይኑ ኣሎ ማለት እዩ። ከይበልካ ኣውፂኣትካ ፀኒሓ። እንሻላ ምስ በልካ እወ እንሻላ ክትብልን ኮምፒውተር ወሲዳ ከዓ ከምኡ ኢላ ተማሲ ንበይንኻ ኢልካዮ ማለት እዩ። ተመሊስካ ኣላ። ሓይሊ መንእሰይ ቁሩብ ኣብዚኣ ምናልባት ንእሽተይ ከማ ክብል ደልየ ነይረ ደሓን። ታንክ ዩ ታንክ ዩ። ታንክ ዩ። ተመሊስካ ኣላ። ሰሚዐ ሕራይ ወዲኤ። የቐንየለይ። ታንክ ዩ ታንክ ዩ ዩኤል። ሓቅኻ ኢኻ ዮኤል። ናይ ፓልቶክሲ መራኸቢ ክግበር ኣለዎ ዝበልካዮ ኣነ ሰማማዕ እየ። ኣትሊስት ከማንሲ ዋላ ጋንታታት ኩዕሾ ጌርና እዞም ቶግ ኣብዚ ሃገራት ንቕመጥ፣ ጋንታ ሆላንድ፣ ጋንታ በልጅም፣ ጋንታ ጀርመን እንዳበልና ንራኸብ ብስፖርት ከማን ኣትሊስት እቲ ዴሞንስትሬሽን ንራኸበና እንድዩ። ኣትሊስት ሓቅኻ ኢኻ ዮኤል፣ ሳምቲንግ ክንሓስበሉ ዝግብኣና። እዚ ህዝባዊ መራኸቢ ኣብ ባይታ ከዓ ኣብ ኣጠቓቕሙ ናይ ብሓቂ እዩ። ኣድላይ ከዓ እዩ። ኣብ ሜድያ ጥራሕ ተራኺብካ እቲ ኣኻሊ ይኮን። ምኽንያቱ ንዝተፈላለዩ ተፃብኦታት ሓደገ ሓጓፋት ስለ ዘለዎ። ስትሩ እቲ መቃልሲና እንድዩ ፋሕፋሕ ኢሉ ኮይኑ ኣብ ቃልስኻ እዚኣ ዝበልካያ ግን ከም ናይ ሜድያ ብፍላይ ናይ ፓልቶክ ኣትሊስት ገለ መደባት ተገይሩ ንራኸበሉ መደባት ክግበር ፅቡቅ እዩ። ክንቅፅል ኢና ናብ ሕቶ። ዩኤል ትሰምዓኒ እንተለኻ ኣብኡ ከለኹ ሓንቲ ንሕና እውን ከም ናይ ሜድያ ተሳተፍቲ ሓንቲ ሕቶ ኣላትኒ። ንሳ ከዓ ከምቲ ዝበልካዮ መብዛሕትኡ ብዙሕ ኤርትራዊ ወይ ደለይቲ ፍትሒ ሓንቲ ሳተሊት ብፍላይ ሜድያ ንኩሉ ናይ ቃልሲ መድረኽ ኣማእኪላ ዝኾነ ፀግዒ ዘይብላ ማለት እዩ። ነቲ ቃልሲ ኣድላይ ሓበሬታን ሓቀኛን ኣብ ውሽጥን ኣብ ደገን ዘሎ ኤርትራዊ ከተሳትፈሉ ትኽእል ባይታ ናይ ምፍጣር ብፍላይ እቶም ኣብ ዝተፈላለየ ኣብ ናይ ሜድያ ግን ብቲቪ መልክዕ ብዩቱብ መልክዕ ድምፅን ዝፍነወሉ ወይ ዝፍንዉ ዘለዎም ዓቕምታት ማለት እዩ። እቲ ብሳተሊት እውን ንመላእ ዓለምን ናብ ውሽጥን ናብ ደገን ዘሎ ህዝብና ናይ ሓባር ስራሕ እቲ ምምልላእ 24 ሰዓት ላይቭ ከተስርሓ ቴሌቪዥን ከምኡ እውን 7 መዓልቲ 30 መዓልቲ ዓመት ሙሉእ ናይ ብዙሕ ተሳታፍነትን ዓቕምታት እዚ ማእከላይ ሒዙ ንህዝቢ ከገልግል ዝኽእል ሜድያ የድልየና ይብል እሞ ህዝቢ ናይ ዝኾነ ፀግዒ ወይ ክስታይ ዘይኮነ ነዚ ብኸመይ ክስራሕ ይከኣል ወይ እንታይ ተተገበረ ናብ ከምዚ ሓይሊ ክሰጋገር ይኽእል? እዚ ኩሉ ዓቕምታት ኣብ ሜድያ ዝዋፈር ዘሎ ማለት እዩ። ዓቕሚ ገንዘብ፣ ዓቕሚ ሰባት፣ ክኢላታት፣ ግዜ፣ ገንዘብ፣ እዚ ኩሉ ኣብ ፌስቡክ ይኹን ኣብ ፓልቶክ ይኹን ኣብ ዩቱብ ይኹን ኣብ ካልእ ኣብ ካልእ ኣብ ካልእ ኣለዎ ግዜኻ ምጥፋእ ገለ። እዚ ኩሉ ዓቕምታት እዚ ኣብ መጠን ሓደ ክስታይ ዝኸውን ናይ ሜድያ ፎረም ወይ ነዚ ማሕበራዊ ቃልሲ ናይ ሜድያ ክስታይ ክገብሮ ዝኽእል ክሰርሓሉ ዝኽእል መገዲ ኣሎ ኢልካ ትሓስብ ዶ? ድሕር ኣሎሲ እንታይ ተተገበረ ከመይ ገይሩ ክግበር ይከኣል? ክቡር ጋሻና ዩኤል። ታንክ ዩ። እዚኣ እያ ነይራ ሓንቲ ሕቶ ናይዚ ገዛ። ማይክ ንዓኻ። ኦኬ፣ ኣነ ስማዕ እንድሕር ኣለኹ ዩኤል፣ ሰምዓ እንተለኻ ክቡር ጋሻና፣ እስከ ምልክት ምሃበኒ። ሕቶይ ሰሚዕካያ ክትከውን ከኣ ተስፋ ገብር። ኣይ ሆፕ ከኣ እታ ማይክ ከምታ ዝጸንሐት ከምኣ ክትቅጽለልና ተስፋ ገብር። ትሰምዓ እንተለኻ ኦኬ፣ ሕቶ እያ ነይራ። ሒዝካያ ተኾንካ እታ ሕቶይ፣ ንዓኻ እያ እታ ሕቶ እሞ እታ መድረኽ ንዓኻ እያ። ማይክ ንዓኻ ክቡር ሓው። እስከ ሓዛ እሞ ኣነ ክጸንሕ እየ፣ ኣብ ማይክ ክጸንሕ እየ። ሓዛ። እወ፣ ክትሕዛ ፈትን። ኦኬ። ኦኬ፣ ታንክ ዩ። ስራሕ ኣሎ ምሽ? ሕጂ ትስማዕ ኣላ። ሰሚዕካኒ ሕቶይ ዶ ዋላ ሕቶ እወ፣ ናይ ሜድያ ሰሚዕካኒ ሓቀይ? ብፍላይ እውን ሓደ ናይ ሳተሊት ሜድያ ናብ ውሽጢ ኤርትራ ናብ ደገ ንኩሉ ናይ ደለይቲ ፍትሒ ኣማእኪሉ፣ ጸግዒ ዘይብሉ ማለት እዩ። ዝኾነ ዓይነት ፖለቲካዊ ጸግዕነት ዘይብሉ፣ ካብዚ ኩሉ ዓቕምታት ፋሕፋሕ ኢሉ ዘሎ ማለት እዩ። ብዙሕ ዓቕምታት ዘሎ ኣሎ ናይ ኤርትራውያን ንሪኦ ኣለና። ኣብቲ ናይ ሜድያ ኣስተዋፅኦ ክገብር ዝኽእል፣ ብዝተፈላለየ ክስታይ ዝሰርሕ እሞ ነዚ ኣብ ሓደ ክመፃሉ ዝኽእል ክስታይ ኣሎ ዶ? ኣሎ እንድሕር ኮይኑ እንታይ ተተገበረ እዩ? እንታይ ክግበር ኣለዎ ኢልካ ትኣምን? ኣትሊስት ተረዲእካ? ኦኬ። እወ፣ ተረዲእካ። እቲ ጀማል መብሰብ ግዜ ክዛረብ ከለኻ ሓደ ሓደ ከድልየና ይመስለኒ። ክንፈልጥ ምእንቲ ንስማዕ ከም ዘለና። ኣለኻ፣ ጽቡቅ። ኦኬ። ኣለኻ። ኣነ ጽቡቅ ስማዕ ኣለኹም። እንድሕር መቃልዕ ደይ ትገብረልኩም ኮይና ኣነ ጸንሕ ዋላ ምስ ዩኤል። እቲ ማለት እንታይ እዩ፣ ኣብዚ ናይ ሜድያ ጉዳይ ከምዚ ዝረኣናዮ ኣማኑኤል ኣሰና ለንቅነ ንኣብነት ጀሚሩ ኣሎ። ናይ ኤሪሳት እውን ጀሚሩ ኣሎ። ኤሪሳት ማለት እዩ ኣነ ዝሰርሓሉ ዘለኽዎ፣ ከምኡ በዓል ዛኪ ዘለዎ ማለት እዩ። ሕጂ እንታይ እዩ ኣብ ሜድያ ኣነ እንታይ ይርዳእኒ መሲልካ፣ ኣብ ሜድያ ከምዚ ማለት ገለ ሰባት ተሰማሚዖም ብገለ ሓሳባት ንገለ ነገር ከበግስዎ ዝኽእሉ ኮይኑ ይስምዓኒ። ሓደ ሓደ ግዜ ቀሊል ኣይኮነን ንኩሉ ሰብ ኣብ ሓደ ኮይና ንስራሕ፣ ግን ነቲ ዝሰርሕ ዘሎ ትተባብዖ ማለት እዩ። ምሻሎ ሕጂ ኣማኑኤል እያሱ እንድሕር ሰሪሑ፣ ምናልባት ምስ ኣማኑኤል እያሱ ሜድያ 100 ካብ 100 ክሰማማዕ ኣይክእልን ንኸውን ኣብ ገሊኡ፣ ወይ ከዓ እቲ ሓደ ካብ ምስቲ ሓደ ከምኡ ክኸውን ኣይክእልን ንኸውን። ግን እንታይ ትገብር? እቲ ዘሎ ተበጊሱ ዘሎ ብዝከኣለካ መጠን ትተባብዖ ትፍትን ማለት እዩ። እዚ ተበጊሱ ስለ ዘሎ ድሮ ኣማኑኤል ኣሰና ከም ዝረኣናዮ ጀሚሩ ኣሎ። ናይ ኤሪሳት እውን ኣብ ገለ እዋናት ፀገም ኣጋጢምዎ ውሽጢ ዓዲ ማለት እዩ። ንግዜኡ ተኾሊፉ ኣሎ፣ ግን ክቕፅል እውን እዩ። ካልኦት እውን ዝተፈላለዩ ኣሕዋት እውን ሓሳብ ከበግሱ ይኽእሉ እዮም። ንኩሉ ሰብ ኣብ ሜድያ ብሓንሳብ ንስርሓዮ ምባል ይከኣል እዩ ዝብል እምነት የብለይን። እዛ ፓልቶክ ዘለናያ ማለት እዩ። ኣብ ፓልቶክ ሕጂ ንኣብነት ኩሉ ሰብ ሓደ ሜድያ ሓደ ሩም ክኸፍት ኣይክእልን እዩ። ግን እንታይ ኣሎ፣ ብሓሳብ ተሰማሚዕካ ከም ዘሎ ገሊኦም ጀጋኑና ኣሕዋት ኣለዉ ሩም፣ ገሊኡ ስመራ ኣሎ፣ ገሊኡ ከዓ ካልእ ኣሎ ማለት እዩ። ነቲ ናፅነት ናይ ሓሳብ ከዓ ደጋፊ ኮይኑ ይስማዓኒ። እቲ ሰብ ከዓ ኩሉ ግዜ ነቲ ንሱ ደስ ዝበሎ እንዳተባብዐ ከስርሖ ይኽእል እዩ ኢለ ይኣምን። እሞ ኣብ ሜድያ ተሓባቢርካ ክስራሕ ይከኣል እዩ፣ ግን ሓደ ግዜ እውን ነቲ ዝሰርሕ ምትብባዕ እውን እኹል ኮይኑ ዝበሃል ፕራክቲካል ኮይኑ ኣይስማዓንን፣ ግን ብሓሳባት ግን ምድግጋፍ ይከኣል ኮይኑ ይስማዓኒ። መሊስያ ተኮይነ። Thank you። እወ ዩኤል፣ ሓዛ ማይክ፣ ሓዛ ማይክ እሞ ኣብ ሪጋ ዘለኹም ዕድል ክንበኩም ኢና። እስማዕ ኣለኹ ተኮይነ ዩኤል፣ ሓዛ መታን ከይወረድኩ ከለኹ ነቲ ሓታቲ ሬድ ኦፍ ክገብረሉ። እወ ሓዛ ዩኤል። ኦኬ፣ ከምዚ ዝበልካዮ ንኣብነት እቲ ሜድያታት እውን ሓደ ሓደ ግዜ ኣብ ሓደ ሓደ ክፋላት ንሪኦ እንዲና፣ ሜድያታት ነንሕድሕዱ ክተሃራረሙ ንሪኦ ኢና። ማለት እቲ ሜድያታት ከም ሓደ ፖለቲካዊ ፎርም ይፍትን። ብፍላይ ግን ሜድያ ንሜድያ ክንዲ ዝመላላእ ኣብ ዓቕሚ ዝለዋወጥ እንታይ ብኣንጻሩ ትርኢ ሓደ ሓደ ግዜ ዋላ ሩማት እውን ከም ዝጠቐስካዮ ሓደ ከም ናይ ክስታይ ባይታ ምጥቃም። ኦኬ። ኣይትንጠሩ ያ ጀማ። ኦኬ። ማለት እቲ ምምልላእ ክብለካ ከለኹ ብሓፈሽኡ ሲ ኣብ መጠረሽትኡ ነቲ ሜድያ ዝድለ እቲ ዝዓበየ ጸጋታት እቲ ዕድላት ሲ ሓያል ዝኾነ ሓደ ሰንትራል ቦታ ክጻወት ዝኽእል ክፍጠር ተኻኢሉ ማለት እዩ። ብጣዕሚ ዝዓበየ ፈነወ እውን ክህልዎ ካብኡ ካብ ምባል እዩ። ክንቅጽል ኢና። ደሓር ጸኒሕካ እውን ምስ ናይ ካልኦት ሕቶ ክንምልኣ ክንወስዳ ንኽእል ኢና። ኣቦና ኤነርጂ I think ኣብ ሪጋ ኣለዉ። ዩኤል ተመሊስካ እንተለኻ እሞ ማይክሮፎን መታን ዋላ ስታይ ተጌርካ ኣነ ክወርድ ከለኹ ምስ ጋሻና ሓዛ ምስ ኣቦና ኤነርጂ ንዓኹም ገድፈልኩም እየ። ዩኤል ሒዝካ ዋላ ጽናሕ ምስ እወ። ኣነ ክወርድ ማይክ ተዓብያ እያ ዘላ መስለኒ ንበይኑ ክድይብ። ሕራይ ኣነ ክስማዕ ዶ ኣለኹ? ስማዕ ዶ ኣለኹ ኣነ ኸ? ኦኬ ይስማዕ ኣለኹ። ዩኤል እንተ ደኣ ይሰምዓኒ ኣሎ ኮይኑ ደሓር ደይቡ ክምልስ ማለት እዩ። እቲ ዝበሎ ኣገዳሲ ክንራኸብ ኣለና። እቲ ናይ ሶሻል ሚድያ፣ ሚድያ እኳ ብምሉኡ ዘይኮነ ናይ ሶሻል ሚድያ ነቲ ኣንጻር ህዝቢ ኤርትራ ዝኾነ ተዓዊትናሉ ኣለና። እታ ጎዲላ ዘላ ናይ ትዊተር እያ ኢሉ ኣሎ። ትዊተር ከዓ ይኣምን እየ ኩሉ እዚ ብፍላይ ኣብ ሕድሪ ጀጋኑና ዘሎ ብትዊትን በዚ ናይ መራኸቢ ብዙሃንሲ ኣብ ርእሲ እቲ ነዞም ናይ ንህግደፍ ንድግፍ ኢና ዝብሉ ክዕወተሎም ከም ዝኽእል ይኣምን እየ። እቲ ቀንዲ ኣገዳሲ ንራኸብ ኣለና። ሕጂ እቲ መራኸቢ፣ እቲ ባይታ መራኸቢ እንታይ እዩ ንዝብል ሰሚናር፣ ፌስቲቫል፣ ኮንፈረንስ፣ እዚ እቲ ክትራኸበሉ ትኽእል ባይታ እዩ። ካብኡ ሓሊፉ ግን እተን ዘለዋ ተወዲበን ዘለዋ ኩሉ ዓይነት ውድባታት፣ ህዝባውያን ውድባታትን ብመልክዕ ሰልፍታት ይኹና ሲቪካዊ ማሕበራት ተወዲበን ዘለዋ ሓደ ጽላል ናይ መቃለሲ ገይረን እቲ ብዝያዳ ከራኽበን ዝኽእል እቲ ሓበራዊ ሓይሊ ዕማማት ምውጻእ እዩ። ንዕማማት ምውጻእ እዩ። እሱ እዩ እቲ ዘራኽበን። ስለዚ ሲ ነዚ ንምግባር ክውድቡ ክንቀሳቐሱ ዝኽእሉ እዞም ኣብ መራኸቢ ብዙሃን ተራኺብና ወይም ተራኺብኩም እቲ ተበግሶታት ክውሰድ ከሎ እዩ። ሓደ እዚ እዩ። ካልኣይ እቲ እዚ ዝግበታት ከዓ ንኣብነት ከምዚ ናይ ትማሊ ደቂ ኣንስትዮ ንወርሒ 6 ካብቲ ናይ ቅድም ዝግበር ዝነበረ ፌስቲቫላት ፍልይ ዝበለ ሓደ ዓቢ ኮንፈረንስ ንኩሉ ደንበ ፍትሒ ዝጥርንፍ ናይ ምትዕራቕ ዓቢ ኮንፈረንስ እውን ፌስቲቫል ንበሎ ክንገብር ኢና ክብሉ እንከለዉ፣ ሕጂ ናብዚ ምትሕግጋዝ፣ ብፍላይ እቶም ሜድያታት ናብዚ ምትሕግጋዝ እናገበሩ ክንራኸበሉ ንኽእል ኣብ ከምኡ ዝኣመሰለ እዩ። እሞ ነዚ ከምዚ ዝኣመሰለ ተበግሶታት ንምግባርን ነቲ ተገይሩ ዘሎ ንኽዓብን እንታይ ዝያዳ፣ ማለትሲ እቲ ፕሮፓጋንዳ ዝበሃል ክግበር ኣለዎ ኢልካ ትሓስብ? ብወገነይ ንዝተጀመረ እናዕበኻ ሓድሽ ሓድሽ እናፈጠርካ እዩ ዝብል ኣለኒ። ብወገንካ ኸ እንታይ ትብል? የቐንየለይ። መርሓባ ኔርሽያ፣ ብጣዕሚ ጽቡቕ ዝኾነ ርእይቶ። ምኽንያቱ ንፋለጥ ኢና ነዊሕ ግዜ፣ ካብቶም ብድምፂ ዝለልዮ ሰብ እዩ፣ ብድምፅን ብሽምን። ኔርሽያ ናይ ቀደም፣ ካብ ናይ ቀደም ሰባት እዩ፣ ትፈልጦ እየ ጽቡቕ ገይረ ድምፂ ማለት እዩ። እቲ ኢልካዮ ዘለኻ ድማ ካብኡ ንላዕሊ ክውስኾ ዝኽእል ነገር ኮይኑ ዘሎ ኮይኑ ኣይስማዓንን። ዝኾነ ይኹን ከም ዝበልካዮ እዞም ኣሕዋትና ኣሓትና ኣበጊሶም ዲሞም ከም ንራኸብ ምባሎም ንዕኡ ኩላትና ብርግጽ ክነብሎ ኣለና፣ ኩልና ክንድግፎ ኣለና። ሓደ ካብቲ ዘሎ ሽግራት እንታይ እዩ? ሓደ ብቕንዕና ዝግበር ምትእኽኻባት ክህልወና ክኽእል ኣለዎ። ክፍኣት ኣሎ ማለት ኣይኮንኩን፣ ግን ሓደ ሓደ ግዜ ገለ ውድባት ኣሕዋት ወይ ውድባት ክኾኑ ይኽእሉ ንናይ ውድብ ኢልካ ጥራሕ ዝግበር ክስታያት ኣሎ። ንኹሉ ሙሉእ ግን ኣክንዲ እቲ ንኹሉ ጽቡቕ ገይሮም ዝሰርሕሉ ዳርጋ ናይ ኩሉ ዘይኮነ ዓይነት ኣሰራርሓ ትርእየሉ ግዜ ኣሎ ማለት እዩ። ስለዚ ክስታይ ይሓትት፣ ሓደ ሓደ ግዜ ዝያዳ ጥንቃቐ ይሓትት፣ ዝያዳ ስራሕ ይሓትት። ከመይ ገይሩ ናይ ኩሉ ዝኸውን፣ ከመይ ገይሩ ናይ ኩሉ ዝመስል ጥራሕ ዕድመ ጥራሕ ብምስዳድ ደሓን ኩሉ ኣሃሉ ኮይኑ ኣይስምዓንን ማለት እዩ። ናይ ኩሉ እንድሕር ኮይኑ ንኩሉ ክመስለሉ ዘለዎ መንገዲ ክፍጠር ኣለዎ ዝብል እምነት ኣለኒ። ነዛ ሕጂ ዝበልካያ ኣይኮንኩን ዝዛረብ ዘለኹ፣ እዛ ናይ ሕጂ ዝበልካያ ኣይፈልጣን ስለ ዝኾንኩ ብዛዕባ ኣይኮንኩን ዝዛረብ ዘለኹ፣ ግን ሓፈሻዊ ዝግበር እንታይ ኣሎ? ንሕና ንኩሉ ዓዲምና ይብሉኻ ሰባት ማለት እዩ። ግን እቲ ኩነታት ግን ክትሪኦ ከለኻ ንኩሉ ኣይመስልን ኮይኑ ይጸንሓካ ማለት እዩ። ስለዚ ብዙሕ ስራሕ ይሓትት እዩ። ገሊኡ ኮፍ ኢልካ ተዘራሪብካ ከመይ ኢልና ኢና ኩሉ ዝመፀሉ መንገዲ ንኩሉ ዘብል ነገር ክንፈጥር ንኽእል ኢልና ኢለ ይኣምን ማለት እዩ። ክሳብ ሕጂ ቅድሚ ሕጂ እውን ተኻይዱ ክኸውን ይኽእል እዩ፣ ዕዉታት ዝኾኑ ምትእኽኻባት ነይሮም ክኾኑ ይኽእሉ እዮም። ግን ቀጻሊ እዚ እዋናዊ ጉዳይ እዩ። ቀጻሊ ከዓ ክኸውን ኣለዎ እምበር ከዓ ከምዚ ምሻለካ ዓመት ንሳቶም ዓመት ህግደፍ ማለት እዩ፣ ምስ ኩሉ ዓመፆም ማለት እዩ። ንሕና ግን ኩሉ ሰብ ዝእከበሉ ቀጻሊ እዚ ይምፃእ ዝበሃለሉ እዚ ይምፃእ ኣይምፃእ ዘይበሃለሉ ርክባት የለን። ናይ ውድባት ኣሎ፣ ናይ ማሕበራት ኣሎ፣ ናይ ገለ ኣሎ፣ ግን ኩሉ ሰብ ክትሪኦሉ ትኽእል ቦታ ግን ክሳብ ሕጂ ኣይፈጠርናን ዘለና ኮይኑ ይስምዓኒ ማለት እዩ። ሓንሳእ እቲ ክመጽእ የብሉ ንበሃል፣ እቲ ተመጺኡ ንሕና ኣይንመጽእን ኢና ብሎ ገሊኦም። ብሓጺሩ ኣይተራእየን ኣሎ ክሳብ ሕጂ ማለት እዩ። ነዚኣ ከዓ ብሓባር ኮይና ክንፈጥራ ንኽእል ኢና፣ ክንስርሓ ከዓ ንኽእል ኢና ማለት እዩ። የቐንየለይ። ተወሳኺ እያ እምበር ኩሉ ኢልካ ኢኻ። ታንክ ዩ ዩኤል፣ ታንክ ዩ። ክንቅጽል ኢና ሞ ክቡራት ኣሕዋት፣ ሕቶታት ክንቅጽል ኢና። ዶክተር ኣለኻ እንተኾንካ፣ ዶክተር ዩኒቲ። መርሓባ፣ መርሓባ፣ ሓይሊ ሓድነት። መርሓባ፣ መርሓባ። ኦኬ። እንታይ እዚ ሓይሊ ሓድነት ቅድመኒ? ሓይሊ መንእሰይ፣ ያ፣ ያ፣ ያ። ሶሪ፣ ሓይሊ ሓድነት እንድሕር ኢለ ሓይሊ መንእሰይ ማለት እዩ። ሓድነት ይድለ ኣሎ ማለት እዩ። እቲ ጠለብ እኮ እዩ፣ ሓድነት ይድለ ኣሎ። እወ፣ ናይ መንእሰይ እወ፣ ሓይሊ ጥራሕ ኣባል ይኮነን ማለት እዩ። ሙሉእ ሓድነት ይድለ ኣሎ ማለት እዩ። ያ፣ ያ፣ ያ። ብዝኾነ የቐንየልና። ሕጂ እውን ንሕድሪ ጀጋና፣ ሕድሪ ጀጋና ኣይትሰኣን፣ እዚ ከይሰኣን ክንብል ኣሞኒ። ከምቲ ኩሉ ግዜ መዲብኩም ናብ ህዝቢ ክተቕርቡ ምኽኣልኩም ገናዕ ዘብል እዩ። ብሕልፊ ከዓኒ ናይ ሎሚ ጋሻና ከዓ ፍልይ ዝበለ ኮይኑ ዝስምዓኒ ማለት እዩ። ንጋሻና ከዓ ከመስግኖ ይደሊ ብዓብይኡ ማለት እዩ። ዮኤል፣ እንኳዕ ደሓን መጻኻ። እቲ ትገብሮ ስራሕቲ ይከታተሎ እየ። ብወገነይ ከዓኒ ናይ ብሓቂ ኣድማዒ ስራሕ ትሰርሕ ኣለኻ ዝብል ገምጋም እዩ ዘለኒ። እቲ ናትካ ፍርያት ብጣዕሚ ኣድማዒ እዩ። ምኽንያቱ ማለትሲ ንጹር፣ ደሓር ከዓ ነቲ ኣብቲ ሽዑ ግዜ ባህለ ወይ ዝረአ ዘሎ ኩነታት ምላሽ ዝህብ፣ ብኣንጻር ንዕኡ ሪቢታል እዩ፣ ቨሪ ኤፌክቲቭ እዩ ማለት እየ። ስለዚ ኣገናዕ ክብለካ ይደሊ ንስራሕኻ። እቲ እንታይ ንደለኹ ሕጂ ሕቶ ክሓትት ደልየ ዘለኹ ማለት እዩ። እቲ ናይ ሶሻል ሚድያ ዝበልካዮ እቲ ጸገም ኣናኒሚቲ ስለ ዘሎ ሰባት ብድሕሪ ኮምፒውተር ተሓቢኦም ባህሪ እዩ ከዓ መስለኒ ናይ ወዲ ሰብ ከምኡ ጸገም ኣሎ። ኣባና ጥራይ ዘይኮነስ ኣብ ብዙሕ እውን ከምኡ እዩ ማለት እዩ። ብዙሕ ጸይቅታት፣ ብዙሕ ነገር ይግበር እዩ። ሕጂ እሰማማዓሉ እየ እቲ ዝበልካዮ፣ ኣብ ባይታ ክንወርድ ክንክእል ኣለና። እዚ መራኸቢ ብዙሓት መራኸቢ እዩ እምበሪ ማለት መወዳእታ ቃልሲ ኣይኮነን። ብኡ ትገብሮ ነገር ኣሎ፣ ግን ንኩሉ ክትጠዓሞ ኣይትኽእልን ኢኻ። ስለዚ ብኣካል ምፍላጥ፣ ብኣካል ምርኻብ፣ ኣብ ባይታ ወሪድካ ምቅላስ ንዕኡ ንክትገብር እዩ ዝሕግዝ እሞ እቲ ዝበልካዮ ኣብ ቦትኡ እዩ። ስለዚ ከምኡ ባይታ እንተዝፍጠር ኣገዳሲ እዩ። ኩላና ክንሰርሓሉ ዝግባኣና ነገር ኮይኑ፣ ሕጂ ግን እንታይ እያ እዚ ንስኻ ትሰርሖ ስራሕቲ ብጣዕሚ ኣድማዒ እንድዩ፣ ግን እቲ ዝከታተሎ ከዓኒ ናይ ኢንተርኔት ኣክሰስ ዘለዎ ማለት እዩ። ምናልባት ኣብ ደገ ዘሎ ሰብ ወይ ኢንተርኔት ክረክብ ዝኽእል ሰብ ክከታተሎ ይኽእል እዩ። ብጣዕሚ መሃራይን ብጣዕሚ ኣድማዒ ስለ ዝኾነ ከዓኒ ውፅኢታዊ እዩ በሃላይ እንዴ። ሕጂ እዚ ናብ ውሽጢ ኤርትራ ክዘርቆሉ ዝኽእል መገዲ ምፍጣር ሓጋዚ ኮይኑ ይስምዓኒ እሞኒ። ሕጂ ምስቲ ክትብሎ ቪድዮ ጀሚርኩም ከም ዘለኹም እውን ጠቒስካ ማለት ፈለጥኩን ነይረ። እዚ ናይ ኣሰና ከዓ ጀሚሩ ኣሎ። ሕቶይ ምስና ማለትሲ ተሓባቢርኩም እቲ ናትካ ፕሮዳክት ሲ ናብ ከም ዝውንጨፍ ክግበር ይከኣል ዶ እያ ነይራ እታ ሕቶይ። ብወገንኩም ጀመርኩሞ ስለ ዘሎ ግን ሕጂ እዚ ብሓባር እቲ ሚድያ ብሓባር ክሰርሕ ኣለዎ ክበሃል ከሎ ሲ ኣብ ሓደ ርእይቶ ወይ ከዓ ሓደ ናይ ስራሕ መደብ ዘይኮነ ሲ እቲ ኢንፍራስትራክቸር ሲ ብሓደ ክጥመር እሞኒ እቲ ማለት ዝኽፈል ዋጋ ኹን እቲ ወፃኢታት ንዕኡ ምውህሃድ ዋላ ዓቕሚ ሰባት እውን ክተዋህድ ትኽእል ኢኻ። ኣንበብቲ ንምሳሌ ኩሉ ነገር ክወሃሃድ ይኽእል እዩ። ስለዚ ሕጂ ሲ ነዚ ንምግባር ሲ ዋላ እዘን ክልተ ሳተላይት ቲቪ ጀሚረን ዘለዋ ሲ ሓቢረን ክሰርሓ እሞኒ ኣብቲ ወፃኢታት ክተሓባበራ እንተዝኽእላ ሲ ዝያዳ ኣድማዒ ስራሕ ክስራሕ ይከኣል እዩ ዝብል እምነት ኣለኒ እሞኒ ከምኡ ክተተሓባበርዎ መደብ ኣለኩም ዶ? እንድሕር መደብ ዘይብልኩም ኮይኑ ከዓኒ ድሕሪ ሕጂ እዚ ማለት ዘቕርቦ ዘለኹ ኮሜንት ኣብ ግምት እቲኹም ክትገብሩ ከኒ ተበግሶ ዶ ትወስድ እየ ክብለካ ደልየ። ክሳብ ሽዑ ከምኡ ዝግበር ግን ምስ ኣሰና ተሰማሚዕኻ እቲ ናትካ ፕሮዳክት ናብ ኤርትራ ከም ዝኸይድ ናይ ምግባር መደብ ይኹን ዋላ ተኽእሎታት ኣሎ ዶ ክብለካ ደልየ እታ ኢደይ ዘለዓልኩም መኒ። ብመሰረቱ ግን ኣገናዕ ክብለካ ስለ ዝደለኹ እየ ኢደይ ኣልዒለ እውን ማለት እዩ። ናይ ብሓቂ ደስ ዝብለኒ ናትካ ስራሕ ብጣዕሚ ኣድማዒ ኢፌክቲቭ እዩ ከዓኒ። ምናልባት ዘይተኸታተልኩሞ እንድሕር ኮንኩም ተኸታተልዎ። ብጣዕሚ ኩሉ ንሕና ኩላና ንገብሮ ብእኩብና እሱ ዝገብሮ ዝያዳ ኣድማዒ ኮይኑ ይስምዓኒ ማለት እዩ። ንካልኦት ምናኣስ ኣይኮነን ኣሕዋት፣ ማለት ሲ ብዙሕ ግዜ ነቲ ምልኪ ዝህበክዕ ንዕኡ ቅፅበታዊ ዝኾነ መልሲ ብምሃብ መልክዕ ተኣሽሙ ዝገብሮ ስለ ዝኾነ ኩላህና ክነስተባህለሉን ከምኡ ዓይነት ስራሕ ክነተባብዕን እውን ስለ ዘለና እየ ከምኡ ዝብል እሞ እዚኣ ክብል እየ ደልየ። ግን ገናዕ ክብለካ ከዓ ይደሊ። ፅቡቅ ስራሕ ኢኻ ትሰርሕ ዘለኻ፣ ቀፅሎ። ብከምዚ ሕጂ ዝብሎ ዘለኹ ከዓኒ ዝያዳ ናብ ህዝቢ ኤርትራ ውሽጢ ኤርትራ እንተዘረቀ ዝያዳ ሓጋዚ እዩ ይብል ማለት እዩ። የቐኒየለይ። ኦኬ፣ ታንክ ዩ ዶክተር። ሲትና ትሰምዓን ኣለኻ ዶ? ይስማዕ ፀኒሑ ዶ ሕጂ ማይክሮፎን? ማይክ ክስታይ ኮይኑ ትብል ነርካ። ኦኬ፣ ይስማዕ ኣሎ። ኦኬ፣ ታንክ ዩ፣ ታንክ ዩ። ኣብዛ ናይ ዶክተር ዝነበረት ገለ ክስታይ መመላእታ እንድሕር ኣለካ ዩኤል ቅድም ንዓኻ ለበዋ ዓይነት እያ ነይራ እንተዘይተጋገየ ከም ርእይቶ ኣብኣ ስታይ ተላትካ ቅድም ንዓኻ ክበካ። ኦኬ፣ ኦኬ፣ ስኒትና። ሕጂ ፅቡቅ ተላ፣ ኢትስ ኦኬ። ክንቅፅል እሞ ሕቶ ሓርነት ኣለኻ። ኣብ ናይ ሕቶን መልስን መደብ ዘለና ኣብኡ ከለኹም እቶም ትከታተሉናን ኣብዚ ገዛ ምሳና ዘለኹምን እቲ ናይ ሕቶ መደብ ኦልሬዲ ጀሚርናዮ ስለ ዘለና ሕቶ ዘለኩም ንጋሻና ሕጂ እዩ ማለት እዩ እቲ መደቡ። ሓርነት ኣለኻ ተኾንካ ጎ ንዓኻ ሓርነት፣ ሓርነት። ኖ። ባንክ ክንፋለጥ ኣለና ዝበልካ ኣይስማዕን ኣሎ? ኣለኹ? ሄሎ? እንታይ ደኣ ሆነ 00 ዝገበረለይ ደኣ? ብኣካል ፈልጦ ምስ ፈለጥኩዎ ሲ ዝያዳ ተቓላሳይን ሓቦኛን ምዃኑ ፈሊጠ ኢልካ ማለት እዩ። ኣነ እውን ከምኡ እየ። ብኣካል ፈልጦ ግን ተማቲስ ከዓ ኣብዚ ብተማቲስ ዝፈልጦ ማለት እዩ። በቲ ብኣካል ዝፈልጦ ሽሙ ነጊሩ እንተዝኸውን ምፈለጠኒ፣ ምፈለጥኩዎ ማለት እዩ። ሕቶይ እንታይ እያ? እዞም ኣብ ፓልቶክ ነዊሕ ግዜ ዝገበርና ሽምና ቀሊዕና እንተንዛረብ፣ ሓደ ፍርሂ ዶ ምቐንጠጥና ኮይኑ ይስምዓካ? ዝያዳ ዶ ኣድማዒ ስራሕ ምሰራሕና ካብቲ ሓርነት ዶ ኣብ ግብሪ ዶ ዝብል ሳጓታት ወይ ቅፅል ስማት ኣስማት ወፂና ናይ ብሓቂ ስምና ከምዚ ናይ ተኽሉ መሓሪ ስም እንተንህብ ፍርሂ ዶ ምቆንጠጥና ኮይኑ ይስምዓካ? ዝያዳ ዶ ምድማዕና ኣብ ሕብረተሰብና ዝያዳ ዶ ሰብ ምጠርነፍና ኮይኑ ይስምዓካ? መድረኽ ናባኻ ክቡር ሓው ዩኤል ሓወይ። ኦኬ፣ ታንክ ዩ ሓርነት። ስማዕ ኣለኹ ተኾይነ ዩኤል ሰምዓ እንተለኻ፣ ኣይ ቲንክ ሕቶ ሰሚዕካያ እንድሕር ኮንካ እዩ ንዓኻ እያ ዩኤል። እስከ ዩኤል ኮምፒውተር ገ ኣላ መስለኒ። ኦኬ፣ ኮምፒውተር ፀገም ኣላ። እዩ፣ እስከ ኣሎ ዶ እትሪእዎ ኣለኹም ዶ ዩኤል? ዩኤል ኣነ ይርእዮ ኣለኹ፣ ናብ ላዕሊ ነይሩ ኖ ኣውፅያቶ ኮምፒውተር ኣንተ ወይ ኣነ ይርእዮ ኣለኹ። ዩኤል ኣለኻ ዶ ክቡር ሓው? ማይክ ኣብያሃኒ ይብለካ ኣሎ። ማይክ ኣብያሃኒ ይብል ኣሎ። ኦኬ፣ ኣብ ታሕቲ ኣሎ ማለት እዩ። ወፂ ነይሩ ኮምፒውተር። ኮምፒውተር ኣውፅያትካ እንተ ነይራ ፕሊስ ዩኤል ክርእየካ ባ ናብ ላዕሊ ኢድካ ሓፍ ኣብል። መታን ሬድ ኦፍ ገብረልካ፣ ሬድ ኦፍ ገብረልካ። እስከ ንዩኤል ትርእይዎ ተለኹም ባ ፕሊስ። ኦኬ፣ መፅያ ሓጂ ርእየካ ኣለኹ የል። ኦኬ፣ ጎን። እንድሕር ኣውፅያትካ ኮምፒውተር ኣውቶማቲክ እያ ሬድ ትበካ እሞ፣ እንድሕር ተመሊስካ ኩሉ ሻዕ ኢድካ ሓፍ ተቢልካ ጠዋሊ ክንልዕለልካ ንኽእል ኢና። ዩኤል ጎን፣ ሰሚዕካዮ ትኾን ዶ ንሓርነት ሓውና? ሕቶ ናይ ሓርነት ሰሚዕካያ ተኾንካ ክንቅፅል። ማይክ ንዓኻ እያ። ሕቶ ናይ ሓርነት እንድሕር ሰሚዕካያ ኮንካ ወይ ንሓርነት ድገማ ክንብሎ እንድሕር ዘይተኸታተልካያ። ሕጂ ሰምዓኒ ኣለኻ ምሽ? ገብረላ መስለኒ። ሕጂ ሰምዓካ ኣለኹ የል። ኦኬ፣ ኦኬ። እቲ ክልቲኡ ሕቶ ሰሚዐዮ እንዴ? ናይ ዶክተር እውን ሰሚዐዮ፣ ናይ ሓርነት ከዓ። መጀመርያ ናይ ዶክተር ሓደ ካብቶም ዘድንቆም እንታይ ኢኻ ትብሎ? ከምዚ ብዓድና ናይ ሃገር ዘረባ ብል ኣያታትና እዩ ብዓብዩ። ሓደ ካብቶም ብብዙሕ ዘድንቆ ከዓ እንታይ እዩ? ምስ ፍልጠቱ ከምቲ ግቡእ ንኤርትራ ክኸውን ምተመነናዮ ነርና፣ ግን ኤርትራ ኣብዚ እዋን እዚ ንኩልና ዘይትኸውን ኮይና ስለ ዘላ ከም ንሪኦ ዘለና ኣጋጣሚ ሕማቅ ዕድል እዩ ማለት እዩ። ግን ዶክተር ሓደ ካብቲ ደስ ዝብለኒ ናቱ እንታይ እዩ? ኣነ ከምዚ እየ፣ ፈላጢ እየ፣ ምሁር እየ ገለ ከይበለ ኩሉ ግዜ ብዓቕሙ ምስ ኩሉ ሰብ ክዛረብ ክዕልል ካብ ቀደም ኣትሒዘ ስለ ዝፈልጦ ማለት እዩ። ኣብዚ ንሕና እውን ጋሻ ጌርና ክነምፅኦም ከለና እምቢ ኢልና ኣይፈልጥን እዩ። ገሊኦም ሰባት ፓልቶክ ደኣ እሞ ናይ ከምዚ እንድዩ ይብሉና ነይሮም እዮም ገለ እዋን ማለት እዩ። ግን ዶክተር ኩሉ ግዜ ሕራይ ኢሉ መፅዩ እታ ትፍልጦ እታ ትርድኦ የካፍል ነይሩ ማለት። ስለዚ ካብ ነዊሕ ስለ ዝፈልጦ ኣነ እውን ዘለኒ ክብሪ ኣድናቆት። መጀመርታ ግዜ ዝረኣኽዎ እኮ ኣብ ቴሌቪዥን ኤርትራ እዩ ነይሩ፣ ኣብ ኤሪ ቲቪ፣ ኣብታ ናይ ኣብዚ እዋን እዚ ድሕዝን ናይ ሓሶት ቴሌቪዥን ኮይና ዘላ ኤሪ ቲቪ ኣብኡ እየ ርእየዮ። ከም ኩልና ንፈልጦ ማለት እዩ። ኣብ ትምህርቲ ኣብ ተማሪኹ ኣብ ቤት ማእሰርቲ ኮይኑ ትምህርቲ ዝቐሰመ ሰብ፣ ዳሕራይ ከዓ ኣብ ዩኒቨርሲቲ ምስ ንኣሽቱ ንኣሽቱ ከይበለ ልዑል ነጥቢ ኣምፂኡ ትምህርቲ ዝወደአ፣ ድሓር ከዓ ንማስተርስ ደገ ዝኸደ ማለት እዩ። ተጋዳላይ ኮይኑስ ትምህርቲ ከዓ ዝቐሰመ ማለት እዩ። ናይ ብሓቂ ኢንስፓየር ሓያል ሰብ እዩ። ኣብቲ እዋን ደስ ተምሃሮ ከለና ስለ ዝረኣናዮ ከዓ ክንመሃር እውን ደፊእና እዩ ክትብል ትኽእል ኢኻ። እንጂ እንታይ እዩ ሓደ ሓደ ግዜ ብኣካል ዘይምርኻብ ብኣካል ዘይምፍላጥ እውን ከም በዓል ዶክተር ዘለዎም ተመክሮ ዘለዎም ዛንታ እውን ክንገር ዘይምኽኣሉ በቲ ሓደ ወገን ዘሕዝነካ ነገር እዩ ናይ ብሓቂ ማለት እዩ። ምክንያቱ ንሃገር ተጋዲሉ ኣብ መጨረሽታ ከዓ ኩሉ ሰብ ኦፍ ኮርስ ንኩልና ሕማቅ ኣጋጢምና፣ ግን ብኣካል ክንራኸብ ሓደ ግዜ ተስፋ ገብር ማለት ኣሜሪካ ምህላው ቁሩብ ርሒቓ እምበር እሱ ርሑቕ ኣይኮነ፣ ሓደ ግዜ ክንራኸብ ኢና። ስለዚ ኣብ ልዕሌኻ ዘለና ኣኽብሮትን ኣድንቆትን ከዓ በዚ ኣጋጣሚ ገልጽ ይፈቱ። ዝበልካዮ ሕቶ ጽቡቕ ሕቶ እዩ፣ ጽቡቕ ርእይቶ እዩ። ከመይ ጌርካ ኩለን ዘን ተበጊሰን ዘለዋ ናይ ሜድያ ብሓንሳእ ይሰርሓ እንዲቲ ሓሳባት ኩሉ ግዜ ንደልዮ ነገራት እዩ፣ ንምነዮ ነገራት እዩ። ግን ኣብ ገሊኡ ግዜ ክወስድ ይኽእል ይኸውን ኢለ ይሓስብ። እንታይ እዩ ሕጂ ተበጊሰን ኣለዋ። ሪሳት ተበጊሱ ኣሎ። ኣሰና እውን ዝሓለፈ መዓልታት ተበጊሰ ኣለኹ ኢሉ ኣሎ። ኣብ መጨረሽታ ምናልባት መገዲ ህሉ ኸውን ይኸውን ኩልና ብሓንሳእ ንሰርሕ ሜላ ወይ ኣብ ሓደ ኮይንካ፣ ምክንያቱ እቲ ህዝቢ ሓገዝ ክገብር ክጥዕሞ እንተ ደኣ ኮይኑ ብርግፅ ብሓንሳእ ኮይንካ ምስ ዝሰርሕ እዩ። ግን ክትጅምር ከለካ ኣብ ገሊኡ ኣብ ኣተሓሳስባ ንእሽተይ ክህልወካ ይኽእል። ምችእ ክብለካ ምእንቲ ጉያ ኢልካ ክትብገስ ኢኻ ትደሊ እሞ ከም ዝተረዳእኒ ኩሉ በብመንገዲ ተበጊሱ ኣሎ። ናይ ሰብ ርእይቶ ከም ዝበልካዮ ሕጂ ዝሃብካዮ ርእይቶ ንገዛእ ርእሱ ኣገዳሲ ርእይቶ እዩ። ቀጻሊ ከምኡ ዓይነት ርእይቶን ምትብባዕን እንተተወሲኽዎ እቲ ሰብ ምናልባት ኦኬ እሞ ብሓንሳእ ኮይና ተሰሪሕና ይሓይሽ ትብል መደምደምታ ክበጽሕ ይኽእል ኮይኑ ይስምዓኒ ማለት እዩ። ሕጂ ግን በዚ ተበጊሰንኦ ዘለዋ ተመክሮ ከጥርያ ክኢልካ ምርኣይ እውን ኣድላዪ ኮይኑ ይስምዓኒ ማለት እዩ። እሞ ኢልካዮ ዘለኻ ነጥቢ ግን ኣገዳሲ ነጥቢ እዩ። ቀጻሊ ንከታዓሉ ስለ ዝኾነ ከዓ ተስፋ ገብር ሓደ ግዜ ንዑ ዝኸውን ምላሽ ክህቦ ማለት እዩ። ምክንያቱ ፋሕፋሕ ኢልካ እውን ዝመፅእ ፅቡቅ ነገር እውን ከም ዘየለ ኩላትና እውን ርዳእና ኮይኑ ይስምዓኒ። ስለዚ ኣይ ሆፕ ኣሰና ኮነ ካልኦት እውን ሓባር ናይ ኮነ ግን ርኡይ ዝኾነ ፀግ ነዊሕ እዋን ብሓንሳብ ኮይና ክንሰርሕ ኣይፀናሕናን ኩላትና። ኩሉ ሰብሲ ፋሕፋሕ ኢሉ እዩ ክኸይድ ጸኒሑ። እቲ ሓደ ገለ ይብል፣ እቲ ሓደ ኣይሰማማዕን። ናይ ዘይምጽውዋር ክስታት ሽግር ኣሎ። ሶሪ፣ ድምፂ ተረብሹ ኮይኑ እዚ ቆልዓ። ሓደ ካብቲ ናይ ናይ ቀደም ፓልቶክን ናይ ሕጂ ፓልቶክን ዋላ ኣብ ሂወት እውን ኣፕግሬድ ምግባር ስለ ዘሎ፣ እዚ ሓደ ቆልዓ ኣፕግሬድ ካብ ዝገበርኩም እዩ ማለት እዩ። ኤኒወይ፣ ከምኡ ክሕሰብ ኣለዎ ኢልካ ኣምፂኻያ ኣለኻ እሞ፣ እዚ ዝብልካዮ ዘለኻ ነጥቢ ወሲደዮ ኣለኹ። ብወገነይ ምስቶም ዝምልከቶም ኣሕዋት፣ ምስቶም ብፆት እውን ክነዕልለሉ ኢና። ናትካ ኢንቴክ፣ ናትካ ምኽሪ፣ ናትካ ሓሳብ፣ ናትካ ቀፃሊ እዩ እሞ፣ ፕራይቨት ተራኺብና ክነዕልል ከዓ ተስፋ ገብር። ምክንያቱ ካባኻ ብዙሕ ክንወስዶ ክንቀስሞ ዘለና ነገራት ኣሎ። ብዓቢኡ ኣብ ሓፂር እዋን ክረኽበካ እየ፣ ኣነ ብወገነይ ማለት እዩ። ኣብታ ናይ ሓድነት ሓወይ ርእይቶ ከዓ ከምታ ዝበላ እያ። ሰብሲ ሽሙ ነጊሩ ተድዛረብ ነይሩ ብጣዕሚ ኣድማዒ ምኾነ ነይሩ፣ ወይ ከዓ ሰብሲ ንትብዓት ምፈጠረ ነይሩ። ሕጂ ቅድሚ ፌስቡክ ምምፅኡ ከምኡ ዓይነት ፀገም ነይሩና እዩ። ፌስቡክ ቅድሚ ምምፅኡ ብዝከኣል መጠን እቲ ሰብ ንዕመባ ከምዚ ንግበር፣ ሽምና ንጠቀም፣ ከምኡ እንድሕር ጌርና ሰብ ክተባባዕ ይኽእል እዩ፣ ሰብ ክመሃር ይኽእል እዩ፣ ካብ ፍርሒ ክወፅእ ይኽእል እዩ ንብል ነርና ማለት እዩ። እቲ ፀገም ግን እንታይ ኣሎ መሲልኩም? እቲ ፀገም እንታይ ኣሎ መሲልኩም? ናይ ፍርሒ ነገር ኣብ ገሊኡ ናይ ፍርሒ ኣይኮነን፣ ኣብ ገሊኡ ናይ ፍርሒ ኣይኮነን። ዋላ ገሊኦም ሲ እቲ ናይ ፓልቶክ ሽሞም ናይ ሓቂ ሽሞም ዝመስሎም ሰባት ኣለዉ። ከምዚ እቲ ናይ ሓቂ ሽሞም ዝረስዕዎ ሰባት ኣለዉ። ኣነ ሕጂ ገሊኦም ሰባት ኣለዉ፣ እዚ ኩሉ ብሓንሳብ ተቓሊስና መን ምዃኖም ዘይፈልጦም ኣለዉ። ብሽሞም ጥራሕ ሕጂ ተሓቲትኩምኒ ሲ ብክስታይ ጥራሕ ዝዝክሮም ማለት እዩ። በቲ ናቶም ናይ ፌስቡክ ናይ ፓልቶክ ጥራሕ ማለት እዩ። ናይ ሓቂ ካብቲ ሽሞም ንላዕሊስ ብኡ እዮም ዝፍለጡ ማለት እዩ። እቲ ሽሞም ሲ ኣይሰርሕን ኮይኑ ማለት እዩ። ሕጂ ኣብ ገሊኡ ናይ ፍርሒ ነገር ኣይኮነን፣ እንታይ ደኣ በቃ ብኸምኡ ተፈሊጥካ ትኸይድ ሽካ ኮይኑ ይስምዓካ ማለት እዩ። ኣነ እኮ ክስቶ እየ፣ ኣብ ሰላማዊ ሰልፊ ተራኺብካ ሲ ኣነ እኮ ክስቶ እየ ይብሉኻ ሰባት። እቲ ናይ ሽሞም ናይ ፓልቶክ ይነግሩኻ ማለት እዩ። ኣነ እኮ ክስቶ እየ ይብሉኻ ማለት እዩ። ሽሞም ናይ ሓቂ ይነግሩኻ እዮም። እቲ ናይ ፓልቶክ ሽሞም ከዓ ሽሞም ኮይኑ ኣሎ ማለት እዩ። ግን ከምቲ ዝበልካዮ፣ ሕጂ ፌስቡክ ምስ መፀ ፓልቶክ ዝተቀየረ ኮይኑ ይስምዓኒ። ምክንያቱ ገሊኡ ኣብ ፌስቡክ እውን ሽሙ ክገብር ስለ ዘለዎ፣ መብዛሕትኡ ከዓ ሽሙ ስለ ዝጥቀም፣ ክልቲኡ ብሓንሳብ ክተሓዋወስ እንከሎ ደሓን እንዳኾንና ንኸይድ ኣለና ኮይኑ ይስምዓኒ ማለት። ግን ከም ልምዲ ከምኡ ክንተባባዕ ግን ኣለና ማለት እዩ። ከም ዝበልካዮ ተኽሉ መሓሪ ኢሉ ሽሙ ዝጥቀም ዘሎ ተኽሉ መሓሪ ሽሙ ምዃኑ ፈሊጥካዮ ኣለኻ ማለት እዩ። ሓደ ግዜ እውን ከምኡ ጅሚርና ነርና። ኣብ ገለ እዋን 10 ግዜ ተጋሩ ዶ ከምዚ ኢሎም ሽገጠሩልና ምስ ኣዳኸሙና ከምኡ ኢሎም ኣብ ህግደፍ ኣብ ፓልቶክ ኣብ ገሊኡ ድሕረ ባይታና ከይተረፈ እውን ክንዘራረብ ኢና ነርና። ዘሕፍር ነገራት የብሉን። ኣብ ኮና ንጥቀመሉ ኣብ ከለ በሃል ኣብ ከምዚ መበቆለ ከምዚ ታሪኸይ ከምዚ ዛንታይ ንክፍኣት ኣይኮነን። ኣይትዛረብሉን ኮፍ ኢልካ ትዕለሉ፣ እሶም ከዓ ባዕሎም መንነት ይሰርሑልካ ማለት እዩ። ብኮፍካ እንከለኻ ማለት እዩ። ንስኹም በዓ ከምዚ እንዲኹም፣ ከምዚ እንዲኻ እዚኣ፣ እዚ ደኣ ከምዚ እንዲ ዓዱ፣ እዚ ደኣ ከምዚ እንዲ ክስታይ፣ ከምዚ እንዲ ኣውራጁ፣ ከምዚ ነቲ ሰብ ኣብ ንሕድሕዱ ከም ዝጠራጠርን ከም ዝፈርሕ ይገብርዎ ማለት እዩ። ስለዚ ሽምና ጥራሕ ኣይኮነ፣ ሓደ ግዜ እውን ድሕረ ባይታና እውን እንዳሃነፅናዮ ክንከይድ ዝያዳ እዛ እኮ እከለ እንዲዩ ከምዚ እንዲዩ ክንብል እውን ንኽእል ኢና ማለት እዩ። የቐንየለይ። ኦኬ፣ ታንክ ዩ ዩኤል። እሳት ኣለኹ። ኣብ ናይ ሕቶ መድረኽ ኢና ዘለና ክቡራት ኣሕዋት። ሕቶ ዘለኩም ሕጂ እያ እታ ሪጋ ሓዙ። ታንክ ዩ ዩኤል። ደጊመ እውን ሕጂ ባይትስ ኣለኻ ተኾንካ ባይትስ፣ ተዘይተጋገ፣ ሕቶ ዘለኩም ሪጋ ሓዙ። ደሓር ናይ ክስታይ ሰዓታት ክስታይ ከይንኸውን ክቡራት ኣሕዋት። ናይ ርእይቶን ለበዋን ክንብል ከለና ሕቶ ኣለኒ፣ ሕቶ ኣለኒ ከይትብሉ። ባይትስ ጎን። ሰላም ሰላም ሰላም። ስማዕ ኣለኹ ዶ? ሓደ ሓደ እስኪ ሃቡና፣ ሓደ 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 ሓደ። ኦኬ፣ ኣቐዲመ ርሑስ በዓል ልደትን ርሑስ ሓድሽ ዓመትን ንኹላትና እንዳበልኩ፣ ንዮኤል ክሓቶ ደልየ ዘለኹ ሲ እቲ ሳትላይት ድሕር ከተሕልፍ ኮንካ ሲ እቲ ኣፕ ናይ ኣብ ህንዲ ከማን ሲ ብቐሊል ክመሓላለፍ ዝኽእለሉ ኣገባብ ምሂዝኩምሉ እንተለኹም ንክፈልጥ ኢለ። ካልኣይ እቲ ንኣብነት ኣብ ግብፂ ኹን ዋላ ሕጂ ኣብ ሱዳን እቶም ኣብ ወፃኢ ዘለዉ እዮም ዋላ እቲ መንግስቲ ነቲ ርክባት ክዓፅዎ እንተፈተነ እቶም ኣብ ወፃኢ ዘለዉ ብሳተላይት ብገለ እንዳገበሩ እዮም ዘመሓላልፍሉ። ሕጂ ከምዚ ዓይነት መደብ ኣለኩም ዶ? ኣፕ ማለተይ ተረዲእካ ትንከውን ተስፋ ገብር። እቲ ምስ ህንዲ ክራኸብ ዝኽእለሉ መገዲ መደብ ዶ ኣለኩም? የቐንየለይ። መርሓባ መርሓባ። እታ ዝበልካያ ሕቶ ብጣዕሚ ኣገዳሲት ሕቶ እያ። ኣፕሊኬሽን ኣፕ ኣሎ፣ ብርግጽ ኣሎ። እቲ ናይ ኤሪሳት እኳ ሓቂ ትሓይሽ ኣጋጣሚ ሽግር ኣጋጢሙ ስለ ዘሎ ንግዜኡ ተቋሪጹ ስለ ዘሎ ኢላ እምበረይ እቲ ሓበሬታ እቲ ስራሕ ምስ ተጀመረ እቲ ናይ ኣፕሊኬሽን ሓበሬታ እውን ክወሃብ እዩ ንኩሉ ሰብ። መታን ገሊኡ በቲ ኣፕሊኬሽን ገይሩ ካብ ዝኾነ ቦታ ክሪኦ ክኽእል ምእንቲ። ስለዚ እቲ ኣፕሊኬሽን ዝበልካዮ ኣሎ፣ ጥራሕ እቲ ንግዜኡ እቲ ስራሕ ተዓናቒፉ ስለ ዘሎ ኢና ብዙሕ ብዛዕባኡ ሓበሬታ ዘይንህብ ዘለና እምበር ኣፕሊኬሽን ኣገዳሲ ነገር እዩ። ብቐሊሉ ሰብ ካብ ሞባይሉ ካብ ዝኾነ ቦታ ኮይኑ ከዓ ክከታተሎ ይኽእል እዩ ማለት እዩ። ስለዛ ዝበልካያ ኣገዳሲት እያ። ብርግጽ ከ ከም ዝበልካያ እውን ናይ ደገ ህዝቢ ተራ ኣገዳሲ እዩ። ኣብ ዓዲ ዓረብ ጥራሕ ዘይኮነ ዋላ ኣብ ኢትዮጵያ እውን ከም ዝረኣናዮ ካብ ደገ ዘለዉ ሰባት ብዝገብርዎ ቀጻሊ ጎስጓስን ዝተፈላለዩ ናይ ምንቕቓሕ ስራሕን እዩ ተሰሪሑ እቲ ቃልሲ ማለት እዩ። ከምቲ ዝረኣናዮ ኣብ ኢትዮጵያ ዝቐረባ ግዜ ሓደ ካብቶም ናቶም ፍሉጥ ዝኾነ ኣክቲቪስት ታማኝ በየነ መጀመርታ ኣዲስ ኣበባ ምስ ኣተወ እንታይ ኢልዎም ኣብቲ ኤርፖርት እንድሕር ሰሚዕኩሞ ኮንኩም፣ ንሕናስ መጀመርታ ንስኻትኩም ስቕ ኢልኩም ኢኹም ማለት ስቕ ኢኹም ትብሉ ነርኩም፣ ዝኾነ ነገር ኣይትዛረቡ ኣይትሓቱ፣ ንሕና ግና እንታይ ኮይኖም እዮም ከምዚ ኢሎም ዘይሓቱ ኢልናስ ንዛረብ ነርና። ምክንያቱ ኣብዚ ኮይና ናጽነት ስለ ንፈልጥ ዓዲ ስለ ዝረኣና ይረኣየና እሞ ኣታ እንታይ ኮይኖም ከምዚ ዘይብሉ ከምዚ ዘይገብሩ ንብል ነርና። ንስኹም ግና ለሚድኩሞ ትኾኑ ስቕ ኢልኩም ኢኹም ትኸዱ ነርኩም ኢሉ ማለት እዩ። ሕጂ እንታይ ክብል ደልየ፣ ተራ ናይ ደገ ዘሎ ህዝቢ ኩሉ ግዜ ናይ ውሽጢ ኣገዳሲ እዩ። ክልቲኡ ዝተኻኻእ ነገር እምበር በበይኑ ተነጺሉ ዝኸይድ ኣይኮነን እሞ ዝበልካዮ ዘረባ ኣብ ቦትኡ ኣሎ። እታ ናይ ኣፕሊኬሽን ዝበልካዮ ድማ ኣላትና ኣፕሊኬሽን ብርግጽ ግን ብዙሕ ዘይተደፍኣላ ዘይተዘርግሐት ምኽንያት ስራሕ ተዓናቒፉ ስለ ዘሎ ክሳዕ ስራሕ ናብ ቦትኡ ዝምለስ እዩ። ምስ ተመልሰ ግን እታ ኣፕሊኬሽን ቀዳመይቲ ኣድቨርታይዝ ትኸውን እያ ማለት እዩ። የቐንየለይ። ኦኬ፣ ታንክ ዩ ዩኤል፣ ታንክ ዩ። ሕቶ መን እዩ? ኣነ ማይክ ስታይ ተርእየኒ የላን። ኣብ ሪጋ ዘለኹም ፕሊስ። ደንደን 52 ዲኻ? ኣብ ላዕሊ ርእየካ ኣለኹ። እቶም ኣብ ታሕቲ ዘለኹም ኣብ ጥቓይ ዘለኹም ርእየኩም ኣለኹ። ደንደን፣ ማይክ ንዓኻ ክቡር ሓው። ሰላም ከ ሃፒ ኒው የር ደንደን። ናይ ተረኣና ነርና። መርሓባ መርሓባ፣ ርሑስ ኣውደ ኣመት፣ ርሑስ ልደት ይግበረልና። እቶም ኣመንቲ ክርስትና ንኩሉ ህዝቢ ኤርትራ ከኣ ርሑስ ሓድሽ ዓመት ይግበረሉ። መጀመርታ ንዮኤል ንእሽተይ ሓውናን ወድናን ሰላም ክብሎ ደሊ። እንቋዕ ከኣ ናብዚ ቤት መጺኻ እቲ ዝኣከል ኣስተምህሮ ሃብካ። ልዕሊ ኩሉ ሰላም ክብሎ እየ። ጽቡቅ ገና ንፋለጥ ወዲ ልሕልያ። እንታይ ክብለካ ደልየ ዩኤል ሓቢቢ፣ ንስኻ ሕጂ ኣብቲ ተቕርቦ መድያታት እከታተሎ እንድየ፣ ብጣዕሚ ጽቡቕ ዝኾነ ኣቀራርባ ኣሎ። ምኽንያቱ እቲ ስርዓት ንባዕሉ ኣብቲ ዝገብሮ መደረታት ተመሳቓሊ፣ ኣብቲ ሓደ ዝበሎ ኣብቲ ሓደ ዘይደግሞ ኣንጻር ናቱ ይብሉ እሞ ንክልቲኡ ኣሪኻ ኣብቲ ናትካ ናይ ፋኖስ ማስ ሜድያ ተምጽኦ። ሕጂ እዚ ኣዝዩ ነቲ ዘይፈልጥ ዘሎ ህዝቢ እንታይ ዓይነት ኣቀራርባ ከም ዘለዎም ብጣዕሚ ገላጺ እዩ ነቲ ሕብረተሰብ ማለት እዩ። ስለዚ ኣብዚኣ እንታይ እየ ክብል ደልየ ሓሳበይ፣ ምክንያት እዚ ናትካ ኔትወርክ ምስቶም ሳትላይት ገይሮም ንውሽጢ ኤርትራ ዝሰድዎ ናይ ብሓቂ ክኣቱ እንተዝኽእል እቲ ባላ መልሓሶም ዝዛረብዎ ኣብ ደገ ዝገብርዎ ጎስጓሳት ነቲ ሕብረተሰብና ኣዝዩ ተሸፊንዎ ስለ ዘሎ፣ ዋ ከምዚ ድዮም ዝገብሩ፣ ከምዚ ዓይነት ክልተ መልሓስ ድዩ ዘለዎም ኢሎም ንኸሕልፉልካ ምእንትን ከምታ ዶኮኔክት ተጌርኩም ብጣዕሚ ካልእ እዚ ሓፈሻዊ ዝኸይድ ዘሎ ዜናታት ካብ ሰላም ኣትሒዝካ ተበጊሱ ኩሉ ትከታተሎ ተምፅኦ ስለ ዘለኻ ኣብዚ እዋን እዚ ኣበየናይ ኣለና ኢልካ ትግምቶ? ሓደ ከም ናይ ማስ ሜድያ ሰብ ንኩሉ ዜናታት ትከታተሎ፣ ኩሉ ዝወሃብ ዘሎ ኩነታት ህላወ ኢልካ ክትገልጸልና ትኽእል? ድሒረ ስለ ዝኣተኹ እየ። የቐንየለይ። ማይክ ፍሪ። የለን መስለኒ ዩኤል። ኣይ ቲንክ ይሪኦ ይደልዮ ኣለኹ እንዴ። ኣውፅያቶ ኣላ ኮምፒውተር። እወ፣ ኣውፅያቶ ኣላ ኮምፒውተር፣ ኣውፅያቶ ኣላ ተዘይተጋግየ። ትሪእዎ ኣለኹም ዲኹም? ኣነ ሪኦ ኣለኹም፣ ኮምፒውተር ኣውፅያቶ ኣላ። እስከ ኣሎ፣ ኣበይ ኣሎ? እስከ መፂ ኣሎ ማለት እዩ። ኦኬ፣ ኣሎ። ዩኤል ትሰምዓኒ ኣለኻ? ዩኤል ትሰምዓኒ ኣለኻ? እወ፣ ረኺበዮ ኣለኹ፣ ሕጂ ብታሕቲ ኣላ። ዩኤል ትሰምዓኒ ኣለኻ? ንዓይ ኣብ ታሕቲ እያ ትርእየኒ፣ ንገሌኹም ብኣልፋቤት ትርእየኩም ኣላ ትኾን። ኦኬ። ዩኤል ትሰምዓኒ እንድሕር ኣለኻ፣ ማይክ ንዓኻ ክቡር ሓውና። ኦኬ። ኣነ ከለኹ ትሕዛ መታን ተጽንሓካ፣ ተዓብየካ እያ እንድሕር ንበይና ኣላ ማይክሮፎን፣ ኣይ ቲንክ ተጋገ። ኦኬ። ንጽበ ኢና ደሓን። ዩኤል ትሰምዓኒ እንተለኻ፣ ዩኤል ትሰምዓኒ እንተለኻ፣ ፕሊስ፣ እስከ ምልክት ሃበኒ ዩኤል። ዩኤል ትሰምዓኒ እንተለኻ፣ ዩኤል ትሰምዓኒ እንተለኻ፣ ክቡር ሓው። እስከ ቀይሕ ኣለዎ፣ ቀይሕ ኣለዎ። ኖ፣ ኖ፣ የብሉን ቀይሕ፣ ሬድ የብሉን። እቲ ሪኦ ከለኹ ኣብቲ ኮምፒውተር ይብለኒ ኣሎ። ኣብቲ ኮምፒውተር ቀይሕ ኣለዎ ይብለኒ ኣሎ። ርእዮ ኢኻ። ስማዕ ኣለኹ ዶ ሕጂ? ስማዕ ዶ ኣለኹ? መርሓባ። ኦኬ። እዛ ፓልቶክ መቸም፣ ናብ ሓፂር ግዜ ደሓን ከም ገለ ኢልና ከመሊስና ክነፅንዓ ኢና እምበር፣ ቀደም ፓልቶክ፣ እንታይ ትበሃል ዘሎ? እንታይ እዮም ዝብሉ እዞም ዓበይቲ? ገለ ንእሽተይ ድሕር ዳ ምስ ዓበዩ እንድሕር ዳ ዝኾነ ሰብ፣ ጎዩ ቅድሞም ፈቲኑስ እንታይ እዮም ዝብልዎ? ቀደም እኮ ሪኢኻ ኣለኻ፣ ንሕና ኢና እዚ ገለ እዮም ዝብሉ ነይሮም። ስለዚ ፓልቶክ ሲ ከምኡ ኢና ክንብል ንሕና ማለት እዩ። ንዓና ክትዓብየና ኢልና ክንፍክር ክንጅምር ኢና ማለት እዩ። መምህር ሓወይ ከመይ ትኸውን? መምህር ሕጂ እቲ ኣጋጣሚ ገሊኡ ደንጊዩ ኔክሽን ትገለመለ ከይረኣኽዎ ዝጸንሕ ሰባት ኣለዉ። ናይ ቀደማት ኣለዉ። መምህር ክሪኦም ከለኹ ሰላም ክብሎም፣ ግድነት ስለ ዝኾነ ብዙሕ፣ ስድራ ኮይንና ኢና፣ ብሓንሳእ ሰሪሕና ኢና። ስለዚ ንፋለጥ ስለ ዝኾነ ሓውኻ ድሕሪ ነዊሕ ዓመት ከም ምርኣይ ገይረ ዝቆጽሮ ማለት እዩ። ገሊኹም እውን ደየስተውዓልኩልኩም ደይረኣኹኹም ክህሉ ስለ ትኽእሉ ኸዓ ከምኡ። እዚ ናይ ወዲ ልሒለው ሕቶ ብጣዕሚ ጽቡቕ ሕቶ እዩ። ወዲ ልሒለው ሓወይ እዩ፣ ንፋለጥ ኢና፣ ከም ዝበሎ። ስለዚ፣ ድምፅኻ ክሰምዖ ብጣዕሚ ደስ ዝብለኒ። እንኳዕ ደሓን ሃለኻልና። እቲ ዝበልካዮ፣ እዚ ናትና ስራሕ፣ እዚ ንሕና ንገብሮ ዘለና፣ ሕጂ እንዲና ንሕና ንትስእ ዘለና ኩላትና፣ እዚ ሜድያ ኸዓ ሕጂ ዝበራበር ዘሎ፣ ሕጂ ኢና እውን ኣንፈትና እንዳረኣና ንኸይድ ዘለና ማለት እዩ። ሻሎ ሕጂ ከመይ ጌርና ንሰርሕ፣ ከመይ ጌርና ንዓዲ ንኣቱ፣ ከመይ ጌርና ድምፅና ናብ ህዝብና ይኸይድ፣ ሕጂ እቲ ነገር ዝበራበር ዘሎ ማለት እዩ። ብፍላይ ኣብዚ ዓመት እዚኣ ኣሰና ሕጂ ጊሱ ኣሎ፣ ኤሪሳት እውን ተጀሚሩ ኣሎ። ኩሉ ጎኒ ጎኒ ይኸይድ ዘሎ ማለት እዩ። እዚ ድምፅና ብርግፅ ኣብ ዓዲ ክኣቱ ጀሚሩ ኣሎ። ግን ጀመርቲ ስለ ዝኾንና ብዙሕ ነገር ክጎድለና እዩ። ብዙሕ ቴክኒካዊ ነገራት ኣሎ ክንፈልጦ ዘለና፣ ክነመሃሮ ዘለና። እንዳጽናዕናዮ፣ ከመንገድና እንዳተማሃርና እንዳጽናዕናዮ ኢና ንኸይድ ዘለና ማለት እዩ። ግን እቲ ናተይ ዝገብሮ ዘለኹ ስራሕ ኣብ ዩትዩብ ብቴሌቪዥን ጥራሕ ዘይኮነ፣ ገሊኦም ኣሕዋት እውን ብሬድዮ መልክዕ ኤርትራ ክዝርግሕዎ ይፍትኑ እዮም። ሓደ ሓደ ግዜ ሬድዮ ኤሬና ትዕድል ይህበኒ እዩ። ከምኡ እውን፣ ምስ ኣሕዋትና እውን፣ ምስዞም ኣሕዋትና እውን፣ ምስዞም፣ ስኒት ሬድዮ እውን ከምኡ ሓሳብ ተበጊሱ ኣሎ። ብሕጂ ኢና ክንዘራረብ፣ ብሕጂ ኢና ክነዕልል፣ ግን ስለ ዝኸይድ ዘሎ እቲ ሜድያ እናተበገስካ፣ እንዳዕለልካ፣ እናተዘራረብካ እዩ። እሞ ከም ዝተገበርና ኸ፣ ከም ዝተገብረ ከተባህለ ይኸይድ ኣሎ ማለት እዩ። ስለዚ ተስፋታት ኣለና። እዚ ዓመት እዚ ብፍላይ ብዙሕ ነገር ናብ ዓዲ ክኸይድ እዩ። ናብ ዓዲ ድምፅታትና ክስማዕ እዩ። ተስፋ ኣብ ቦትኡ ኣሎ ማለት። ብዛዕባ እቲ ዝበልካዮ ናይ ሰላም ዝበሃል ዘሎ ነገር ከዓ ብርግፅ ካባኹም ብዙሕ ንፈልጦ ነገራት ክህልወና ኣይክእልን እዩ። ግን ናተይ ርእይቶ እንታይ እዩ? ንጹር ኣይኮነን። ምክንያቱ ሓደ ኢሳያስ፣ ከምቲ ኩልና ሲ፣ ኩልና ኤርትራውያን፣ እቲ ሰላም ተገይሩ ምስ ተባህለ ወላ ሓደ ሰብ ልቡ ዝቐሰነ ሰብ የለን ማለት እዩ። ምክንያቱ ናይ ሰላም ጸላኢ ውዕል ሰላም ክገብር ተሪኢኻዮ ወላ ሓንቲ ትርጉም የብሉ። ትፈልጦ ኢኻ ማለት እዩ። ኣብኡ ከለኻ ሲ ናይ ፖለቲካ ክስታይ ኣየድልዮን እዩ፣ ገምጋም ኣየድልዮን እዩ ማለት እዩ። ናይ ጸረ ሰላም ሲ ሰላም ውዕል ክገብር ርኢኻዮ ወላ ሓንቲ ስምዒት ክበካ ኣይክእልን ማለት እዩ። ሰላም ክመጽእ ኣይክእልን ማለት እዩ። ስለዚ ምስ ኢሳያስ ኣብ ስልጣን ክሳዕ ዝሃለወ ኣብ ኤርትራ ሰላም ክህሉ ይክእልን እዩ። ኣብ ቀርኒ ኣፍሪቃ ሰላም ክህሉ ይክእልን እዩ። ከምዚ ሕጂ ዝግበሮ ሓድሽ ውዕላት ክግበር ይከኣል እዩ። ንሪኦ ኣለና፣ ውዕላት ተገይሩ፣ ከምዚ ተገይሩ፣ ናብዚ ከይዱ፣ ከምዚ ገይሩ፣ ከምዚ መጺኡ ይበሃል ኣሎ ማለት እዩ። ግን ስኢልካ ንሽሙ ንሓድሽ ፖለቲካ ኣምሲልካ ንዕኡ ትንፋስ ንክህቦ ኢሉ ዝሰርሓሉ ዘሎ ነገር ደኣ እምበር ንሓዋሩ ሰላም ዝህብ ነገር ኣይኮነን። ክንደይ ጀጋኑ፣ ክንደይ ንጹሃን ሰባት ኣብ ትሕቲ ጉድጋድ ኣንቢርካ ሰላም ክትረክብ ትኽእል ወይ ከዓ ሰላም ክግበር ይከኣል ኢልካ ምሕሳብ ሲ ዝከኣል ኣይኮነን ማለት እዩ። ስለዚ ጸገም ዝበሃል የለን፣ ንፈልጦ ኢና ዝበሉ እንተበሉ፣ ንሕና ኣብ ሃገርና ኢሳያስ ከይከደ፣ ከየልገሰ፣ ከይተሳዕረ፣ ከይጠፍኣልና ሰላም ክንረክብ ኣይንኽእልን ኢና። ስለዚ ዝግበር ዘሎ ስኢልካ ናይ ንሽሙ ዘሎ እዩ። ምስዚ ዝግበር ዘሎ ነገራት ግን ንኣሽቱ ንኣሽቱ ረብሓታት ህዝብና እንድሕር ረኺቡ ግና ንሕጎሰሉ ነገራት እዩ። ኢትዮጵያ ምስ ኤርትራ ዝምድና ከፊቶም፣ ዶብ እንድሕር ከፊቶሞ፣ ሕጂ እኳ ሕማቕ ኣሎ፣ ጽቡቕ የለን ብዙሕ፣ ግን ህዝቢ ኤርትራ ቁሩብ ትንፋስ ምርካቡ ንኩላትና ዘሐጉስ ነገራት እዩ። ካብኡ ክወፅእ ምኽኣሉ፣ ክኣቱ ምኽኣሉ፣ እቲ ዶባት ክሽምት ምኽኣሉ፣ ክበልዕ፣ ክሰቲ ምኽኣሉ፣ ክስሕቕ ምኽኣሉ፣ ክሕከም ምኽኣሉ፣ ናብ ጎረቤት ሃገር ምኽኣሉ፣ እዚ ንዓና ሓደ ለውጢ፣ ሓደ ጽቡቕ ነገር እዩ ማለት እዩ። ካብቲ ቀደም ዝነበርናዮ ሲ ቁሩብ ሒሽና ኣሎ ንብል ማለት እዩ። ማለት ህዝብና ንእሽተይ ተስፋ ክረክብ እንከሎ፣ ንእሽተይ ተስፋ ክረክብ እንከሎ፣ ህዝቢ ክርኢ እንከሎ፣ ሰብ ዓዲ ክወፅእ እንከሎ፣ ክዛወር ክኽእል እንከሎ፣ በፂሑ ክመፅእ እንከሎ ግን እዚ ንገዛ ርእሱ ከም ሓደ ጽቡቕ ነገር ጌርና ንሪኦ እምበር ከም ሕማቕ ጌርና ኣይንሪኦን ኢና ማለት እዩ። እቲ ነባሪ ሰላም ግን ኢሳያስ እንከሎ ነባሪ ሰላም ክርከብ ኣይክእልን ማለት እዩ። እዚኣ ፎርሙላ እዚኣ ኩሉ ሰብ ዝፈልጣ ስለ ዝኾነ ምዝራባ እውን ብዙሕ ኣየድልያን እዩ ማለት እዩ። ስለዚ ሰላም ኣብ ኤርትራ ክመፅእ ኢሳያስ ክኸይድ ኣለዎ። ሽዑ እዩ ሰላም ዝመፅእ ማለት እዩ። የቐንየለይ። ኦኬ፣ ታንክ ዩ፣ ታንክ ዩ ዩኤል። ስማዕ ኩሉ ኣዝማሪኖ ኢኻ ተዘይተጋጌ፣ ኣብ ሪጋ ኣዝማሪኖ ኢኻ ዘለና። ታንክ ዩ።